ኩሉን ብኹሉን ኮይኑኒ የሱሰይ። ኣብ ቅድሚ ጸላእተይ ማኣዲ ሰሪዑለይ፣ ኣሰይ ከቢረ የሱስ ብምርካበይ፣ ኣሰይ ከቢረ የሱስ ብምርካበይ፣ ኣሰይ ድሒነ የሱስ ብምርካበይ፣ ኣሰይ ከቢረ የሱስ ብምርካበይ። ሃሌሉያ። ህይወት፣ ህይወት ኮይኑኒ ኣምላኸይ፣ ኣምላኸይ። ሃሌሉያ። ህይወቱ ሂቡ፣ ሃሌሉያ፣ ኣብ መስቀል ዝወለደና፣ ሃሌሉያ፣ ብሞቱ ዝወለደና ወዲ ኣምላኽ ምስጋና ይግብኦ። ሃሌሉያ። ተመስገን፣ ተመስገን። ሞይትካ ብዙሓት ወሊድካ ጎይታ፣ ተመስገን። ሃሌሉያ። ስለቲ ዝፈሰሰ ደም ጎይታ ንባርኸካ ኣለና፣ ስለ ሕድገት ሓጢኣት። ሃሌሉያ። ኢየሱስ ተመስገን፣ ተመስገን፣ ተመስገን። ሃሌሉያ። ህይወቱ ሂቡ ተበጅዋ ንነፍሰይ፣ ውዕለቱ ክገልጽ ቃላት ነይብለይ፣ ከመስግኖ እየ በቲ ድኹም ዓቕመይ። ሃሌሉያ። ህይወት፣ ህይወት ኮይኑኒ ኣምላኸይ፣ ኣምላኸይ። ቀደም ብግብርና ብሓጢኣትና ምዉታት ዝነበርና፣ ሃሌሉያ፣ ሕጂ ግን ብክርስቶስ የሱስ ህያዋን ዝገበረና፣ ሃሌሉያ፣ ካብቲ ማሕደር ናይ ምዉታን፣ ሃሌሉያ፣ መቓብርና ፈንቂሉ ዘውፀአና ወዲ ኣምላኽ ስሙ ይባረኽ። ሃሌሉያ። ንሞት ዝሰዓረ ወዲ ኣምላኽ ስሙ ይባረኽ። ሃሌሉያ። ነቲ ዝኸበደና ዘቕለለ ወዲ ኣምላኽ ስሙ ይባረኽ። ሃሌሉያ። ናይ ሓጢኣት ቀንበር፣ ናይ ሓጢኣት፣ ሃሌሉያ፣ ኣርዑት ከይከብደና ኩሉ ኣብ ዝባኑ ተሸኪሙ ኣቕሊሉ ዝሃበና፣ ተፈጸመ ኢሉ ኣብ ዝተፈጸመ ዘእተወና፣ ሃሌሉያ፣ ስምካ ይባረኽ። ሃሌሉያ። ኣብ ዘይድኸምናሉ፣ ኣብ ዘይጸዓርናሉ፣ ኢድና ኣብ ዘይተሓወሶ፣ ኣብ ሰንበት ኣብ ዕረፍቲ ዘእተወና፣ ሃሌሉያ፣ ጎይታ ተመስገን፣ ጎይታ ተመስገን። ብሓጎስ ክወፅእ ብሰላም ክስነ፣ ኩሉን ብኹሉን ኮይኑኒ የሱሰይ። ኣብ ቅድሚ ጸላእተይ ማኣዲ ሰሪዑለይ፣ ኣሰይ ከቢረ የሱስ ብምርካበይ፣ ኣሰይ ድሒነ የሱስ ብምርካበይ፣ ኣሰይ ከቢረ የሱስ ብምርካበይ፣ ኣሰይ ድሒነ የሱስ ብምርካበይ። ብሓጎስ ክወፅእ ብሰላም ክስነ፣ ኩሉን ብኹሉን ኮይኑኒ የሱሰይ። ኣብ ቅድሚ ጸላእተይ ማኣዲ ሰሪዑለይ፣ ኣሰይ ከቢረ የሱስ ብምርካበይ፣ ኣሰይ ከቢረ የሱስ ብምርካበይ፣ ኣሰይ ድሒነ የሱስ ብምስዓበይ፣ ኣሰይ ድሒነ የሱስ ብምርካበይ። ሃሌሉያ፣ ሃሌሉያ። ንዓኻ ብምጥማት፣ ሃሌሉያ። እንታይ ኢሉ? ሓደ ተመን ስቐል ኢሉ፣ ናብኡ ዝጠመተ ድማ ይሓዊ ኢሉ። ሃሌሉያ። መርገም ኮይኑስ ካብ መርገም ሕጊ ተሻየጠኩም ይብል። ሃሌሉያ። ንሱ ባዕሉ መርገም ኮይኑ ካብ መርገም ሕጊ ዝተሻየጠና ወዲ ኣምላኽ። ሃሌሉያ። ኣብ መስቀል ንኹሉ ድኻምና፣ ንኹሉ ሕማምና፣ ንኹሉ፣ ንኹሉ እቲ ኩሉ እቲ ሱር፣ ኩሉ እቲ ክፉእ ሒዙ ተሰቒሉ ኣብ መስቀል ዝሰዓሮ ወዲ ኣምላኽ ስሙ ይባረኽ። ሃሌሉያ። ንሞት ኣብ መስቀል ስዒርዎ፣ ተፈጸመ ኢሉ። ሃሌሉያ። ስዒርዎ። ሃሌሉያ። ንሞት ስዒርዎ። በቃ ኣብ ሮሜ ከምኡ ደይኮነን ኢልና፣ ብዙሕ ዘርዚሩ ኸይዱ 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 ኸይዱ፣ ሞት እኳ እንተኾነ ኢሉ። ሃሌሉያ፣ ሃሌሉያ። ሞት ዝሰዓረ ወዲ ኣምላኽ ኣብ ማእከልና ኣሎ። ኣጆና፣ ሞት ዝሰዓረ፣ እታ ዘይትስገር ትመስል ኣብዚ ምድሪ ሞት እያ ኣሕዋተይ። ኩሉ ሓልፍ፣ ሃሌሉያ። ሽግር ይሓልፍ፣ ጸበባ ሓልፍ፣ ሞት ግን ኣይትሓልፍን እያ እዩ ዝበሃል። ንዕኡ ዝሰዓረ ወዲ ኣምላኽ ግን ኣብ ማእከልና ኣሎ። ኪንዮ መቓብር ህይወትና ክኸይድ ዝገበረ፣ ኪንዮ መቓብር ህያዋን ኢሉ ዝጸውዓና፣ ሃሌሉያ። የስ፣ ሞት ዘይሰዓረ ወዲ ኣምላኽ። ስለምንታይ ነቲ ህያው ኣብ ማእከል ሙታን እትደልዮ ኢልወን እቲ መልኣኽ። ኣብ ዝሞተ ነገር ነቲ ህያው ኣይደልዮን እየ በልዎ። ኣብ ነገረይ፣ ኣብቲ ዝሞተ ነገረይ ንሱ ህያው እዩ። ሃሌሉያ። ስለዚ መስዋእቲ ምስጋና ይግብኦ ንዕኡ። ሃሌሉያ። እግዚኣብሄርሲ ኣምላኽ ምዃኑ ፍለጡ ኢሉ ኣብቲ ዘንበብናዮ ቃል። እግዚኣብሄርሲ ኣምላኽ ምዃኑ፣ ሃሌሉያ፣ ፍለጡ። ንሱ ኪንዮ መቓብር ምዃኑ ፍለጡ። ሃሌሉያ። ንሱ ገበረና፣ ባዕላትና ኣይኮናን። ንሕናስ ህዝቡን ኣባጊዕ መጓሲኡን ኢና። ሃሌሉያ። ኣባጊዕ መጓሲኡ ዝገበረና፣ ካብ መንደር ጥፍኣት፣ ካብ መንደር ሞት ስሒቡ ኣውፂኡ ዘውፅአና። ሃሌሉያ። ካህናት ክንኮኖ ዝኣመነና፣ ውሉድ ክንኮኖ ኣብ ቤቱ ማሕደር ክፍሊ ርስቲ ዝሃበና። ሃሌሉያ። ቴንኪዩ በልዎ። በቃ ቴንኪዩ። ስድራና እኳ ኣብዚ ምድሪ ከውርሱና ዘይከኣሉ ብዙሕ በረኸት ኣውሪስና ጎይታ። ሃሌሉያ። ግደፍዎ እቲ ዘይረኣናዮ እኳ፣ ግደፍዎ እቲ ብሕጂ ንረኽቦ እኳ። ሃሌሉያ። ኣብዛ ንእሽተይ ዘመን ህይወትና እኳ ክንደይ በረኸቱ ጥዒምና። ሃሌሉያ። ቴንኪዩ። ሃሌሉያ። ቴንኪዩ ባባ። ሃሌሉያ። ተመስገን፣ ተመስገን፣ ተመስገን። ሃሌሉያ። ነዚ ከም ተራ ኣይሪኦን እየ። ተመስገን። ኣብዚ ደው ምባለይ ምኽንያት ምስጢር ንስኻ ኢኻ። ተመስገን። ሃሌሉያ። ኢየሱስ፣ ሃሌሉያ። ኢየሱስ፣ ስምካ ይባረኽ። ሃሌሉያ። ኢየሱስ፣ ሃሌሉያ። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ክርስቶስ ኣምላኽ እዩ። ኣሜን። ሃሌሉያ። ኣምላኽ ይባረኽ። ሕጂ ድማ እስኪ ከምዚ ክንጽሊ ኢና። ኣምላኽ ይመስገን። ኣብ ካልእ ናይ ቃል ኣምላኽ ጽሑፍ ከንብብ እየ እሞ ብኡ ድማ ኣብ ቅድሚ እግዚኣብሔር ክንጽሊ ኢና። እግዚኣብሔር ይባረኽ። ሃሌሉያ። ጎይታ ሎሚ ተዛረበኒ ክንብሎ ኢና። እግዚኣብሔር ይመስገን። መንፈስ ቅዱስ ተንክፈኒ ክንብሎ ኢና። ሎሚ ክዝመር ከሎ ከም ተራ መዝሙር ኣይኹን ኣብ ህይወተይ ክንብሎ ኢና። ሎሚ ቃል ክንገር ከሎ ከም ተራ ቃል፣ ከም ልማድ፣ ከም ሃይማኖት ኣይኹን ኣብ ህይወተይ ክንብሎ ኢና። ቃል እግዚኣብሔር ከምዚ ይብል ኣሕዋተይ፣ ሃሌሉያ። ድምፂ እግዚኣብሔር ንሃልሃልታ ሓዊ ይስንጥቕ ኢሉ። ሃሌሉያ። ድምፂ እግዚኣብሔር ንምድረ በዳ የንቀጥቅጦ ኢሉ። ሃሌሉያ። እግዚኣብሔር ንምድረ በዳ ቃዴስ የንቀጥቅጦ እዩ። ድምፂ እግዚኣብሔር ንእራባት የውልደን፣ ንዱር የናግፎ፣ የርግፎ። ሃሌሉያ። ኣብ መቕደሱ ኩሉ ክብሪ ይብል ኣሎ። ሃሌሉያ። ድምፂ እግዚኣብሔር ከምዚ እዩ ኣሕዋተይ፣ ንምድረ በዳ ዘንቀጥቅጥ ድምፂ እዩ። እንታይ ሎሚ ዝኸበደና ኣብ ውሽጥና ዘሎ፣ በቃ ጎይታ ተዛረበኒ ንበሎ። መንፈስ ቅዱስ ሎሚ ሕለፈኒ በልዎ። ሃሌሉያ። በቃ ሓንቲ ቃል እንታይ ኢልዎ? ሽግሩ እቲ ኣብ ልቡ ዝኸበደ ነገር እኮ ከቢድ እዩ ነይሩ። ወዱ ክመውት በቃ ዝሓመመ ወዲ ነይርዎ። ወዱ ክመውት ከይሞተ በቃ ጎይታ ሓንቲ ቃል ጥራይ ተዛረብ ኢልዎ። በቃ ሓንቲ ቃል ድምፂ እግዚኣብሔር ኢልዎ። ሃሌሉያ። ንሃልሃልታ ሓዊ ይስንጥቆ ኢሉ ቃል እግዚኣብሔር። ዝስንጥቕ ናይ እግዚኣብሔር ቃል፣ ዝስንጥቕ ናይ እግዚኣብሔር ድምፂ፣ ሃሌሉያ፣ ኣብ ማእከልና ሎሚ ይሕለፍ፣ ብማእከልና ሎሚ ይሕለፍ። ጎይታ ብሽም የሱስ ክርስቶስ ያው ስም ንዱርና ንምድረበና ዝስንጥቕ፣ ሃሌሉያ፣ ድምፅኻ ሎሚ ብማእከልና ይሕለፍ እግዚኣብሔር። ኣብ ውሽጥና ክሳዕ ዝፍለጠና መንፈስ ቅዱስ፣ ጎይታ እስኻ ኣይትልመድን ኢኻ፣ ኣይትልመድን ኢኻ እግዚኣብሔር። እቲ ዘይልመድ ድምፅኻ ብማእከልና ይሕለፍ እግዚኣብሔር። ዝረግፍ የርግፍ፣ ዝነድድ የንድድ። ሃሌሉያ። እቲ ዝኹላዕ ይኾልዓዮ ጎይታ፣ ሓሰር ዘበለ ይብልዓዮ እግዚኣብሔር። ንበዓል ቤት ዘይጠቅም ዘበለ ዘንድድ። ሃሌሉያ። ድምፅኻ ሎሚ ብማእከልና ይሕለፍ። ድምፂ እግዚኣብሔር ንኢራባት የውልደን። ሃሌሉያ። እግዚኣብሔር ሆይ፣ ሎሚ እግዚኣብሔር ኣቦ ሎሚ ንጽሊ ኣለና፣ ድምፅኻ ንናፍቆ ኣለና፣ ንድምፅኻ ንናፍቆ ኣለና። ሓሳብ ስጋን ደምን ጸጥ ይበል እግዚኣብሔር ሆይ። ጎይታ በጃኻ ንስኻ ተዛረብ፣ ተዛረብ ኣብ ማእከልና። ሃሌሉያ መንፈስ ቅዱስ፣ መንፈስ ቅዱስ ናይ እግዚኣብሔር መንፈስ። ሃሌሉያ። ድምፂ እግዚኣብሔር ንምድረ በዳ የንቀጥቅጦ እዩ። ሃሌሉያ። ዘንቀጥቅጥ ድምፅኻ እግዚኣብሔር ብማእከልና ይሕለፍ። ምድረ በዳና ዘለምልም ድምፅኻ ብማእከልና ይሕለፍ። ኣባ በኢየሱስ ስም ዝደረቐ ነገር ዘለምልም ድምፅኻ ብማእከልና ይሕለፍ። መንፈስ ቅዱስ፣ መንፈስ ቅዱስ ንደልየካ ኣለና። መንፈስ ቅዱስ ኣቦ ናትካ ምትንካፍ ንደሊ ኣለና። ብቓልካ ንነፍሲ ወከፍ ሎሚ ክትንክፍ፣ ከከምቲ ዘድልየና ክትንክፍ፣ ከተዐርየና፣ ቅርጽና ከተዐርዮ እግዚኣብሔር ሆይ። ከምቲ ሰራሒ መሬት ኣብ ኢዱ ከም ድላዩ ገይሩ እግዚኣብሔር ዝሰርሖ፣ እነና ባሮት ካብ ኢድካ ኢና እግዚኣብሔር። ብቓልካ ተዛረበና ጎይታ። ሎሚ ብሽም የሱስ ክርስቶስ ኣወዳትን ምእካብ ኣወዳትን ኣዋልድን ኣይኹን እግዚኣብሔር ዝጉባኤ። ጉባኤ ህያዋን ይኹን እግዚኣብሔር። ፍንሕኒሕ ይኹን ኣብ ማእከልና እግዚኣብሔር ሆይ። ድምፂ እግዚኣብሔር ንኢራባት የውልደን ጽሑፍ እዩ። ሃሌሉያ። ጎይታ ብማእከልና ይሕለፍ። ሃሌሉያ። ህያው ቃልካ ብማእከልና ይሕለፍ። የዐርየና እግዚኣብሔር ሆይ፣ ገስጸና እግዚኣብሔር ሆይ። ኣቦ እስኻ ተዛረብ፣ እስኻ ተዛረብ፣ ሓንቲ ቃል ተዛረብ፣ ወደይ ሓዊ ኢልካ እግዚኣብሔር ሆይ። ጎይታ ብቓልካ ተዛረበና፣ ብመዛሙራት ተዛረበና እግዚኣብሔር ሆይ። ሃሌሉያ። መንፈስ ቅዱስ፣ ናይ እግዚኣብሔር መንፈስ። ሃሌሉያ። ድምፂ እግዚኣብሔር፣ ሃሌሉያ፣ ንሃልሃልታ ሓዊ ይስንጥቆ እዩ ዝብል ቃልካ። ይሰንጥቆ ውሽጥና። ኣብ ውሽጢ ምሕላል እኳ፣ ሃሌሉያ፣ ዝሰጥም ቃል እዩ ዘለካ እግዚኣብሔር። ሎሚ ይፈለጠና ጎይታ ብሽም የሱስ ክርስቶስ። ጎይታ በጃኻ ጽምኣትና ዕርዮ እግዚኣብሔር፣ ኣስተኻኽሎ እግዚኣብሔር። ኣባ በጃኻ ህይወትና ኣስተኻኽሎ። ከም ህያዋን ኣእማን ኮይንና ክንመላለስ እግዚኣብሔር ሆይ። ሞት ኣብ ቤትና ኣብ ዙርያና ኣይንገስ በኢየሱስ ስም። ጎይታ ቃልካ እኮ፣ ሃሌሉያ፣ ንምድረ በዳ እዩ ዘንቀጥቅጥ። ሃሌሉያ። ጎይታ ብሽም የሱስ ጸለና እግዚኣብሔር ሆይ፣ ድምፅኻ ብማእከልና ይሕለፍ። ብማእከልና ይሕለፍ በልዎ። ሃሌሉያ። ብማእከል ልበይ እናተፈለጠኒ ይሕለፍ ጎይታ። ተዛረበኒ በልዎ። በቃ ይፈለጠኒ፣ ኣብ ውሽጣ ተፈለጠ እዩ ዝብል ቃሉ። ሃሌሉያ። ኣብ ውሽጠይ ይፈለጠኒ እግዚኣብሔር ሆይ። ጎይታ በጃኻ። ሃሌሉያ። ሓለፋ ኩሉ ደሊ ንዓኻ፣ ሓለፋ ኩሉ እናፍቐካ፣ ነፍሰይ ትደሊ ህላውነትካ፣ ነፍሰይ። ነፍሰይ ትናፍቕ ምህላው ናትካ። መንፈስ ቅዱስ ብጣዕሚ ኢኻ ተድልየኒ ኣባ። ጎይታ የሱስ ኣዚኻ ኢኻ ተድልየኒ። ሓለፋ ኩሉ ደሊ ንዓኻ፣ ሓለፋ ኩሉ እናፍቐካ። ነፍሰይ ትደሊ ህላውነትካ፣ ነፍሰይ ትናፍቕ ምህላው ናትካ ኣባ። ቃልካ እግዚኣብሔር ብማእከልና ይሕለፍ። ብቃልካ ተዛረበና እግዚኣብሔር፣ ኣዕርየና ጎይታ። ሃሌሉያ። ኣስተኻኽሎ ቅርጽና እግዚኣብሔር፣ ኣስተኻኽሎ ኣካይዳና እግዚኣብሔር፣ ኣስተኻኽሎ እግዚኣብሔር ኣቦ። ሃሌሉያ። ኣብ ግዳምን ኣብ ውሽጥን፣ ሃሌሉያ፣ ጠረን ናትካ ክህልወና፣ ሽታ ናትካ ክህልወና ዕርየና ጎይታ ኣባ፣ በኢየሱስ ክርስቶስ ሕያው ስም። ኣባ፣ ኣሕዋተይ፣ ጴጥሮስ እናኸሓደ ከሎሲ በቃ ኣለልዮሞ። ሽትኡ ሽታ የሱስ ስለ ዝነበረ፣ ከዳድንኡ ከዳድና የሱስ ስለ ዝነበረ፣ ቋንቁ ቋንቋ የሱስ ስለ ዝነበረ፣ እናኸሓደ ከሎ እስኻ እውን ካብኦም ኢኻ ኣይኮንኩን እንዳበለ ከሎ፣ ሎሚ፣ ሃሌሉያ፣ ኣብ ማእከል ኣህዛብ ክንከይድ ከለና በቃ ብሽታና የለልዩና ኣሕዋተይ። ጎይታ፣ እዚ ኢና ንደሊ። ኣብ ዘመንና እዚ ክንርኢ እግዚኣብሔር ሆይ፣ ቃል ከይተጠቀምና እግዚኣብሔር ሆይ፣ ኣቦ፣ ብኹሉ እንትናና ንዓኻ ክንመስል፣ ብኹሉ ኣካይዳና ንዓኻ ክንመስል እግዚኣብሔር ሆይ ሓግዘና፣ ርድኣና፣ ብቃልካ ምለሰና እግዚኣብሔር ሆይ። ክንምለስ ኢና፣ ምለሰና ጎይታ። ሃሌሉያ። ናትካ ቃል፣ ናትካ ድምፂ ንናፍቆ ንደልዮ ኣለና እግዚኣብሔር ኣቦ። ልቢ ሊድያ ዝኸፈትካ ልቢ ኩሉ ህዝብኻ ክትከፍት ጸለኹ። ልበይ ክፈት፣ ልቢ ኣሕዋተይ ክፈት እግዚኣብሔር። እቲ ቃል ኣብ ልባ ተዋህልሎ ነበረት እዩ ዝብል ቃልካ። ዘዋህልል ልቢ ሃበና እግዚኣብሔር። ሃሌሉያ። ነቲ ዝዛረብ ድማ እግዚኣብሔር ከምቲ እስኻ ትደልዮ ገይሩ ክዛረብ ደግፎ፣ ሓግዞ ጎይታ። ሃሌሉያ፣ ሃሌሉያ። Thank you, thank you። ናይ ቃልካ ሓይሊ ኣብ ማእከልና ስለ ዝግለጽ ተመስገን። ናይ ቃልካ እግዚኣብሔር ሆይ፣ ሃሌሉያ፣ ምንጋፍ ኣብ ማእከልና ስለ ዝኸውን ተመስገን፣ ተመስገን። ሃሌሉያ። ጎይታ፣ በዚ መንፈስ እዚ እውን ንደቅና ንጽልየሎም ኣለና። ንኹሎም መንእሰያት እግዚኣብሔር ሆይ፣ ነቶም ትሕቲኦም፣ ነቶም ህፃውንቲ፣ ንኹሎም እግዚኣብሔር ሆይ ንጽሊ ኣለና። ንዓኻ ንኸይብድል ንቓልካ ኣብ ልበይ ዓቆርክዎ ከም ዝበለ ባርያኻ እግዚኣብሔር ሆይ፣ እቲ ዝብልዎ፣ እቲ ዝዝምርዎ፣ እቲ ዝሽምድድዎ እግዚኣብሔር ኣብ ልቦም ይተዓቆር። ንሓጢኣት እምቢ ክብልሉ ዝኽእል ሓይሊ ክህቦም እቲ ቃል ኣብኦም ይንበር በኢየሱስ ስም። እቲ ቃል ኣብኦም ይንበር። ሃሌሉያ። ብምልኣት ይፍረ ብህይወቶም እግዚኣብሔር ሆይ። ኣቦ፣ ንጽሊ ኣለና ብሽም የሱስ ክርስቶስ። ኩሉ ናይ ጸልማት ሓይሊ ናብኦም ዝውርወር ዘበለ፣ ነቲ ቃል ክምንጥል ዝመጽእ ከም ኣዕዋፍ ዝተመሰሉ ኩሎም በጌታ በኢየሱስ ክርስቶስ ሕያው ስም እገንሖም ኣለኹ። ብስም የሱስ ክርስቶስ እቲ ቃል ምስ ተዘርአ ድማ ብኡ ንብኡ፣ ሃሌሉያ፣ ይነቅጽ እዩ ዝብል፣ ይሓንቆ እዩ ዝብል። ኣዕዋፍ ሰማይ መጽየን ይበልዕኦ ይብል። ሓለፍቲ መገዲ ይረግጽዎ። በኢየሱስ ክርስቶስ ሕያው ስም ነቲ ዝተነገረና ቃል በኢየሱስ ስም ክምንጥሉ ዝመጹ ኩሉ ናይ ጸልማት ሓይሊ ብስም የሱስ ንገንሖም ኣለና። በኢየሱስ ክርስቶስ ሕያው ስም እቲ ቃል ግን ሎሚ ምሳና ሓቢሩ ክጠቕመና ጸለኹ። ኩሉ ናይ ጸልማት ሓይሊ ይተኣሰር። ኣንጻር እዚ ቃል እዚ ዝለዓል ዘበለ ኩሉ ብሽም የሱስ ንገንሖ ኣለና። ጎይታ፣ ንስኻ ግን መመሊስካ ተዛረብ እግዚኣብሔር። ተዛረብ፣ ብእዛንና ክፈት እግዚኣብሔር። ተዛረብ ክንሰምዓካ ጎይታ። ሃሌሉያ። ኣቦ፣ ስለ ኩሉ ነገር ንባርኸካ ኣለና። ኣብ ማእከልና ስለ ዘለኻ፣ ተዛሪብካ ከተዐርየና እግዚኣብሔር ኣብዚ ስለ ዘለኻ፣ ብመንፈስካ እግዚኣብሔር ንነፍሲ ወከፍና ክትድህስስ፣ ሕሙም ክትፍውስ፣ ዝሓዘነ ከተጸናንዕ ኣብዚ ስለ ዘለኻ ተመስገን። ተስፋ ዝቖረጸ ተስፍኡ ከተሐድስ ኣብዚ ስለ ዘለኻ ተመስገን። ኩሉ ክብሪ ንኣኻ ይኹን ኣምላኽ እየ። ሕጂ ድማ ኣብዚ ዝግበር ዘበለ ኩሉ ኣምልኾ፣ ኩሉ ዕጣን እግዚኣብሔር ሆይ ንዓኻ ንበይንኻ ንኽብርኻ ይኹን። ደስ ኢልካ ኣሽትቶ፣ ባህ ኢልካ ሃሌሉያ ኣሽትቶ እግዚኣብሔር ሆይ። ስለ ኩሉ ነገር ንባርኸካ፣ ስለ ኩሉ ነገር እግዚኣብሔር ሆይ ኣምልኾ፣ ስግደት፣ ዕቤት ንዓኻ ጥራይ ንህበካ። ብስም ተፍቅሮ ወድኻ የሱስ ኣሜን። ሃሌሉያ። ሃሌሉያ። ስሙ ይባረክ። ተመስገን። ንባረኸካ ኣለና እግዚኣብሔር። ተመስገን፣ ተመስገን ኣባይ። ሃሌሉያ፣ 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 ሃሌሉያ። ኣንታ ቅዱስ ስምካ ይባረክ። ሃሌሉያ። ንባረኸካ ኣለና እግዚኣብሔር። ሃሌሉያ። ኦ፣ ኩሉ እንዲኻ ኮይንካለይ። ሃሌሉያ። ሃሌሉያ። ኣሜን። ሃሌሉያ። እግዚኣብሔር ሆይ ተመስገን። ሃሌሉያ። እግዚኣብሔር ሆይ ንዓኻ ክንርኢ ከለና ኩሉ መሊኡ። ሃሌሉያ። ዝጎደለ ዝመስለና ንዓኻ ክንርኢ ከለና ኩሉ መሊኡ። ሃሌሉያ። ሃሌሉያ። ተመስገን። ናከብርሃ ኣለና። ኢየሱስ ጎይታ። ኩሉ እንዲኻ ኮይንካለይ ኣብቲ መስቀል። ኩሉ እንዲኻ ኮይንካለይ ኣብቲ መስቀል። ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል። ወዲኻዮ ናተይ ነገር። ኣሜን። ኩሉ እንዲኻ ኮይንካለይ ኣብቲ መስቀል። ኩሉ እንዲኻ ኮይንካለይ ኣብቲ መስቀል። ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል። ወዲኻዮ ናተይ ነገር። ሃሌሉያ። ኩሉ ወዲእዎ። ሃሌሉያ። ተፈጸመ ኢሉ። ሃሌሉያ። ተፈጸመ። ሃሌሉያ። ሃሌሉያ። ተፈጺሙ እዩ። ሃሌሉያ። ሃሌሉያ። ተፈጺሙ እዩ። ሃሌሉያ። ኦ፣ ስምህ ይባረክ እግዚኣብሔር ሆይ። ሃሌሉያ። ሃሌሉያ። ኩሉ ወሲድካዮ፣ ተመስገን። ኩሉ ወሲድካዮ ኢየሱሰይ፣ ተባረክ። ሃሌሉያ። ኩሉ እንዲኻ ኮይንካለይ ኣብቲ መስቀል። ኩሉ እንዲኻ ኮይንካለይ ኣብቲ መስቀል። ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል። ወዲኻዮ ናተይ ነገር። ኩሉ እንዲኻ ኮይንካለይ ኣብቲ መስቀል። ኩሉ እንዲኻ ኮይንካለይ ኣብቲ መስቀል። ኩሉ እንዲኻ ኮይንካለይ ኣብቲ መስቀል፣ ኣብቲ መስቀል። ወዲኻዮ ኢየሱስ ናተይ ነገር ወዲኻዮ ናተይ ነገር። ሃሌሉያ። ኩሉ እንዲኻ ኮይንካና ኢየሱስ። ሃሌሉያ። Thank you, Jesus. Thank you, Jesus. Thank you, Jesus. ሃሌሉያ። መስግንዎ። ሃሌሉያ። ነቲ ውዕለቱ እንዳረኣኹም። ሃሌሉያ። ሃሌሉያ። ተመስገን ኢየሱስ። ንባረኸካ ኣለና ኢየሱሰይ። ሃሌሉያ። ንኣይ ዝከፈልካዮ። ሃሌሉያ። እቲ ፍቕርኻ ነመስግነካ ኣለና ሎሚ። ሃሌሉያ። ሓይሊ ኮይኑና ኣሎ ፍቕርኻ። ሃሌሉያ። ሃሌሉያ። ስምካ ይባረክ እግዚኣብሔር። ሃሌሉያ። ምስጋና ንኣኻ፣ ክብሪ ንኣኻ፣ ውዳሴ፣ ኣምልኾ። ሃሌሉያ። ስለ ዝግብኣካ ኢየሱሰይ፣ ስለ ዝግብኣካ ተመስገን። ሃሌሉያ። ሃሌሉያ። ስሙ ይባረክ። ኩሉ ዝኾነልና። ሃሌሉያ። ክብር ላንተ ይሁን ኢየሱሰይ። ሃሌሉያ። ክብር ላንተ ይሁን ኢየሱስ። ሃሌሉያ። እናመሰግንሃለን እግዚኣብሔር። ሃሌሉያ። ፍቕርኻ ክንርኢ ስለ ዝረዳእኻና። ሃሌሉያ። ተባረክ። ኢየሱስ ጌታ ነህ አንተ። ኢየሱስ ልዑል ኢኻ እስኻ። ኢየሱስ ልዑል ኢኻ እስኻ። ኢየሱስ ክቡር ኢኻ እስኻ። ሃሌሉያ። እናመሰግንሃለን። ሃሌሉያ። ካብቲ ልዕል ዝበለ ልዕል ዝበልካ፣ ካብቲ ልዕል ዝበለ ልዕል ዝበልካ፣ ካብቲ ልዕል ዝበለ ልዕል ዝበልካ፣ ካብቲ ልዕል ዝበለ ልዕል፣ ካብቲ ልዕል ዝበለ ልዕል ዝበልካ፣ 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 ካብ ኩሎም ሓያላት ትሕይል ንስኻ፣ ካብ ኩሎም ብርቱዓት ብርቱዕ፣ ርእሲ ኩሎም ሓያላት፣ ርእሲ ኩሎም ብርቱዓት፣ ርእሲ ኩሎም ስልጡናት፣ ርእሲ ኩሎም ነገስታት፣ ርእሲ ኩሎም፣ ርእሲ ኩሎም ሓያላት፣ ርእሲ ኩሎም ብርቱዓት፣ ርእሲ ኩሎም ስልጡናት፣ ርእሲ ኩሎም ነገስታት። ካብቲ ልዕል፣ ካብቲ ልዕል ዝበለ ልዕል ዝበልካ፣ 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 ካብ ኩሎም በረኽቲ ትብርኽ ንስኻ፣ ካብ ኩሎም ሓያላን ሓያል ኢኻ። ርእሲ ኩሎም ሓያላን፣ ርእሲ ኩሎም ብርቱዓት፣ ርእሲ ኩሎም ስልጡናት፣ ርእሲ ኩሎም ነገስታት፣ ርእሲ ኩሎም፣ ርእሲ ኩሎም ሓያላን፣ ርእሲ ኩሎም ብርቱዓት፣ ርእሲ ኩሎም፣ ኩሎም ስልጡናት፣ ርእሲ ኩሎም ነገስታት። ካብቲ ልዕል ዝበለ ልዕል ዝበልካ፣ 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 ካብ ኩሎም በረኽቲ ትብርኽ ንስኻ፣ ካብ ኩሎም ሓያላን ሓያል ኢኻ። ካብ ኩሎም በረኽቲ ትብርኽ ንስኻ፣ ካብ ኩሎም ሓያላን ሓያል ኢኻ። ርእሲ ኩሎም ሓያላት፣ ርእሲ ኩሎም ብርቱዓት፣ ርእሲ ኩሎም ስልጡናት፣ ርእሲ ኩሎም ነገስታት፣ ርእሲ ኩሎም፣ ርእሲ ኩሎም ሓያላን፣ ርእሲ ኩሎም ብርቱዓት፣ ርእሲ ኩሎም ስልጡናት፣ ርእሲ ኩሎም ነገስታት። ምስ መን እሞ፣ ምስ መን እሞ፣ ኧረ ምስ መን ከመዓራርየካ? ምስ መን እሞ፣ ምስ መን እሞ፣ ኣነ ምስ መን ከወዳድረካ? ምስ መን እሞ፣ ምስ መን እሞ፣ ኣነ ምስ መን ከመዓራርየካ? ምስ መን እሞ፣ ምስ መን እሞ፣ ኣነ ምስ መን ከወዳድረካ? ምስ መን እሞ፣ ምስ መን እሞ፣ ኣነ ምስ መን ከመዓራርየካ? ምስ መን እሞ፣ ምስ መን እሞ፣ ኣነ ምስ መን ከወዳድረካ? ራእዩ ዘይጽገብ፣ ክብርኻ ዘይምኖ፣ ሕቶታት ኣደልዩ ዘፍውኖ፣ ኣባኻ ዘሎ ክብሪ መን እሞ ገልጾ? ዓሚቕ እዩ ጥልቂ እዩ ኮታ መን ከኸቑሞ? ኣባኻ ዘሎ ክብሪ መን እሞ ገልጾ? ዓሚቕ እዩ ጥልቂ እዩ ኮታ መን ከኸቑሞ? መን ኣሎ ድዩ ዙፋኑ ብሰማያት ዝገበረ? መን ኣሎ ድዩ ምድሪ መርገጺ እግሩ ዝገበረ? መን ኣሎ ድዩ ዙፋኑ ብሰማያት ዝተኸለ? መን ኣሎ ድዩ እግሪ መርገጺ እግሩ ዝገበረ? ርእሲ ኩሎም ሓያላን፣ ርእሲ ኩሎም ብርቱዓት፣ ርእሲ ኩሎም ስልጡናት፣ ርእሲ ኩሎም ነገስታት፣ ርእሲ ኩሎም፣ ርእሲ ኩሎም ሓያላን፣ ርእሲ ኩሎም ነገስታት፣ ርእሲ ኩሎም ስልጡናት፣ ርእሲ ኩሎም ነገስታት። ምስ መን፣ ምስ መን እሞ፣ ምስ መን እሞ፣ ኣነ ምስ መን ከመዓራርየካ? ምስ መን እሞ፣ ምስ መን እሞ፣ ኣነ ምስ መን ከወዳድረካ? ምስ መን እሞ፣ ምስ መን እሞ፣ ኣነ ምስ መን ከመዓራርየካ? ምስ መን እሞ፣ ምስ መን እሞ፣ ኣነ ምስ መን ከመሳስለካ? ልዕልናኻ ጫፉ መን የርክቦ? ሓይልኻ ይንቀብን እዩ እታ ሚዛን ኣልቦ። ኣብ ሰማይ ዘሎ ሓይሊ መን ከ ክጾሮ? ሰማይ ምድርን እኳ ዘይስከሞ፣ ኣብ ስምካ፣ ኣብ ስምካ ዘሎ ሓይሊ መን ከ ይጾሮ? ሰማይ ምድርን እኳ ዘይስከሞ፣ ግዝኣትካ፣ ግዝኣት ልዕልናኻ ጫፉ መን የርክቦ? ሓይልኻ ኣይዕቀብን እዩ፣ እታ ሚዛን ኣልቦ። ኣብ ስምካ ዘሎ ሓይሊ መን ከ ይጾሮ? ሰማይ ምድርን እኳ ዘይስከሞ፣ ኣብ ስምካ፣ ኣብ ስምካ ዘሎ ሓይሊ መን ከ ይጾሮ? ሰማይን ምድርን እኳ ዘይስከሞ፣ ኣብ ስምካ፣ ኣብ ስምካ ዘሎ ሓይሊ መን ከ ይጾሮ? ሰማይ ምድርን እኳ ዘይስከሞ፣ መን ኣሎ፣ መን ኣሎ ድዩ ኣባና ፍርሃት ኮይኑ ዝሸበበ? መን ኣሎ ድዩ ሃላልታ ልኡኻቱ ዝገበረ? መን ኣሎ ድዩ ዘላለም ዝነብር እንዳኸበረ? መን ኣሎ ድዩ ንኣምላኽነቱ ዘየድፈረ? መን ኣሎ ድዩ፣ መን ኣሎ ድዩ ኣብ ኣኽናፍ ንፋስ ኮይኑ ዝሸበበ? መን ኣሎ ድዩ ሃላልታ ልኡኻቱ ዝገበረ? መን ኣሎ ድዩ፣ መን ኣሎ ድዩ ዘላለም ዝነብር እንዳኸበረ? መን ኣሎ ድዩ ንኣምላኽነቱ ዘየድፈረ? ርእሲ ኩሎም ሓያላን፣ ርእሲ ኩሎም ብርቱዓት፣ ርእሲ ኩሎም ስልጡናት፣ ርእሲ ኩሎም ነገስታት፣ ርእሲ ኩሎም ሓያላን፣ ርእሲ ኩሎም ብርቱዓት፣ ርእሲ ኩሎም ስልጡናት፣ ርእሲ ኩሎም ነገስታት፣ ርእሲ ኩሎም፣ ርእሲ ኩሎም ሓያላት፣ ርእሲ ኩሎም ብርቱዓት፣ ርእሲ ኩሎም ስልጡናት፣ ርእሲ ኩሎም ነገስታት፣ ርእሲ ኩሎም፣ ርእሲ ኩሎም ሓያላት፣ ርእሲ ኩሎም ብርቱዓት፣ ርእሲ ኩሎም ስልጡናት፣ ርእሲ ኩሎም ነገስታት። መን ኣሎ ድዩ፣ መን ኣሎ ድዩ ኣብ ዙፋን ትርኣስ ኮይኑ ዝሸበበ? መን ኣሎ ድዩ ሃላልታ፣ ሃላልታ ልኡኻቱ ዝገበረ? መን ኣሎ ድዩ፣ መን ኣሎ ድዩ ዘላለም፣ ዘላለም ዝነብር እንዳኸበረ? መን ኣሎ ድዩ ንኣምላኽነቱ ዘየድፈረ? ኣሜን። መን ኣሎ ድዩ ኣብ ኣኽናፍ ንፋስ ኮይኑ ዝሸበበ? መን ኣሎ ድዩ ሃልሃልታ ልኡኻቱ ዝገበረ? መን ኣሎ ድዩ ዘላለም ዝነብር እንዳኸበረ? መን ኣሎ ድዩ ንኣምላኽነቱ ዘየድፈረ? ርእሲ ኩሎም፣ ርእሲ ኩሎም ሓያላን፣ ርእሲ ኩሎም ብርቱዓት፣ ርእሲ ኩሎም ስልጡናት፣ ርእሲ ኩሎም ነገስታት፣ ርእሲ ኩሎም ሓያላን፣ ርእሲ ኩሎም ነገስታት፣ ርእሲ ኩሎም ስልጡናት፣ ርእሲ ኩሎም ብርቱዓት። ምስ መን፣ ምስ መን እሞ፣ ምስ መን እሞ፣ ኣነ ምስ መን ከወዳድረካ? ምስ መን እሞ፣ ምስ መን እሞ፣ ኣነ ምስ መን ከመዓራርየካ? ምስ መን እሞ፣ ምስ መን እሞ፣ ኣነ ምስ መን ከመዓራርየካ? እኮ፣ ምስ መን እኮ፣ ኣነ ምስ መን ከወዳድረካ? ምስ መን እኮ፣ ምስ መን እኮ፣ ኣነ ምስ መን ከመዓራርየካ? ምስ መን እኮ፣ ምስ መን እኮ፣ ኣነ ምስ መን ከወዳድረካ? ምስ መን እኮ፣ ምስ መን እኮ፣ ኣነ ምስ መን ከመዓራርየካ? ምስ መን እኮ፣ ምስ መን እኮ፣ ኣነ ምስ መን ከወዳድረካ? ሃሌሉያ። ኣሜን። ራዩ ዘይጽገብ ክብርኻ ዘይምን ሕቶታት ኣደርድዩ ዝጥፍውኖ ኣባኻ ዘሎ ክብሪ መን እሞ ገልጾ? ዓሚቕ ጥልቂ ኮታ መን ከኸቑሞ? ኣባኻ ዘሎ ክብሪ ከንቅሞ ዓሚቕ ጥልቂ ኮታ መን ከኸቑሞ? መን ኣሎ ድዩ? መን ኣሎ ድዩ? ዙፋኑ ሰማያት ዝተኸለ መን ኣሎ ድዩ? እግሪ መርገጺ እግሩ ዝገበረ መን ኣሎ ድዩ? ዙፋኑ ሰማያት ዝተኸለ መን ኣሎ ድዩ? እግሪ መርገጺ እግሩ ዝገበረ መን ኣሎ ድዩ? መን ኣሎ ድዩ? ዙፋኑ ሰማያት ዝተኸለ መን ኣሎ ድዩ? እግሪ መርገጺ እግሩ ዝገበረ ርእሲ ኩሎም ሃያላን፣ ርእሲ ኩሎም ብርቱዓን፣ ርእሲ ኩሎም ስልጡናት፣ ርእሲ ኩሎም ነገስታት፣ ርእሲ ኩሎም፣ ርእሲ ኩሎም ሃያላን፣ ርእሲ ኩሎም ብርቱዓን፣ ርእሲ ኩሎም ስልጡናት፣ ርእሲ ኩሎም ነገስታት። ምስ መን እሞ፣ ምስ መን እሞ፣ ኣነ ምስ መን ከመዓራርየካ? ምስ መን እሞ፣ ምስ መን እሞ፣ ኣነ ምስ መን ከወዳድረካ? ምስ መን እሞ፣ ምስ መን እሞ፣ ኣነ ምስ መን ከመዓራርየካ? ምስ መን እሞ፣ ምስ መን እሞ፣ ኣነ ምስ መን ከወዳድረካ? ምስ መን እሞ፣ ምስ መን እሞ፣ ኣነ ምስ መን ከመዓራርየካ? ምስ መን እሞ፣ ምስ መን እሞ፣ ኣነ ምስ መን ከወዳድረካ? ምስ መን እሞ፣ ምስ መን እሞ፣ ኣነ ምስ መን ከመዓራርየካ? ምስ መን እሞ፣ ምስ መን እሞ፣ ኣነ ምስ መን ከመዓራርየካ? ካብቲ ልዕል ዝበለ ልዕል ዝበልካ፣ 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 ካብ ኩሎም በረኽቲ ትብርኽ ንስኻ፣ ካብ ኩሎም ሓያላት ሓያል ኢኻ። ርእሲ ኩሎም ሓያላት፣ ርእሲ ኩሎም ብርቱዓት፣ ኣሜን። ርእሲ ኩሎም ስልጡናት፣ ርእሲ ኩሎም ነገስታት፣ ርእሲ ኩሎም፣ ርእሲ ኩሎም ሓያላት፣ ርእሲ ኩሎም ብርቱዓት፣ ርእሲ ኩሎም ስልጡናት፣ ርእሲ ኩሎም ነገስቲ፣ ርእሲ ኩሎም ሃያላት፣ ርእሲ ኩሎም ስልጡናት፣ ርእሲ ኩሎም ስልጡናት፣ ርእሲ ኩሎም ሃያላት። ሃሌሉያ። ርእሲ ኩሎም ሃያላት፣ ርእሲ ኩሎም ብርቱዓት፣ ርእሲ ኩሎም ስልጡናት፣ ርእሲ ኩሎም ነገስታት፣ ርእሲ ኩሎም ሃያላት፣ ርእሲ ኩሎም ነገስታት፣ ርእሲ ኩሎም ስልጡናት፣ ርእሲ ኩሎም ስልጡናት። ምስ መን እሞ፣ ምስ መን እሞ፣ ኣነ ምስ መን ከመዓራርየካ? ምስ መን እሞ፣ ምስ መን እሞ፣ ኣነ ምስ መን ከወዳድረካ? ምስ መን እሞ፣ ምስ መን እሞ፣ ኣነ ምስ መን ከመዓራርየካ? ምስ መን እሞ፣ ምስ መን እሞ፣ ኣነ ምስ መን ከወዳድረካ? ምስ መን እሞ፣ ምስ መን እሞ፣ ኣነ ምስ መን ከመዓራርየካ? ምስ መን እሞ፣ ምስ መን እሞ፣ ኣነ ምስ መን ከወዳድረካ? ምስ መን እሞ፣ ምስ መን እሞ፣ ኣነ ምስ መን ከመዓራርየካ? ምስ መን እሞ፣ ምስ መን እሞ፣ ኣነ ምስ መን ከወዳድረካ? ምስ መን እሞ፣ ኣነ ምስ መን ከመዓራርየካ? ምስ መን እሞ፣ ምስ መን እሞ፣ ኣነ ምስ መን ከወዳድረካ? መወዳድርቲ የብልካን። ሃሌሉያ። የብልካን፣ የብልካን። ሃሌሉያ። መወዳድርቲ የብልካን። ሃሌሉያ። ንስኻ ዝመስለካ የለን። ሃሌሉያ። ንእውጅ ኣለና፣ ዝመስለካ የለን። ሃሌሉያ። ዝመስለካ ሓደ እኳ የለን። ዝመስለካ የለን። ሃሌሉያ። ዝመስለካ የለን። ዝመስለካ የለን። ዝመስለካ የለን። ዝወዳደረካ የለን። ሃሌሉያ። ኦ የሱስ፣ ፍሉይ ኢኻ። ነድንቐካ ኣለና የሱስ። ካብ ጥንቲ ዝነበርካ። ሃሌሉያ፣ ሃሌሉያ፣ ሃሌሉያ። We love you, Jesus. ሃሌሉያ፣ ሃሌሉያ፣ ሃሌሉያ። ስምካ ይባረክ ኣባቴ፣ ስምካ ይወደስ ኣባ። መስለካ የለን ንብል ኣለና። መስለካ የለን የሱስ። የብልካ ተወዳዳሪ፣ መስለካ የለን፣ ዝመስለካ የለን። ሃሌሉያ። ዝመስለካ የለን። ሃሌሉያ፣ ሃሌሉያ። ዝመስለካ የለን መንፈስ ቅዱስ፣ ዝወዳደረካ የለን። ነድንቐካ ኣለና እግዚኣብሔር ሆይ። ነዚ ኣብ ክብርኻ እንዳስተውዓልና ነድንቖ ኣለና። ሃሌሉያ፣ ሃሌሉያ። ስሙ ይባረክ። ሃሌሉያ። ኦ የሱሰይ ተመስገን። ንባርካ ኣለና ኣባዬ፣ ዝረድኣና ንኡ ንምምላኽ። ሃሌሉያ። እግዚኣብሔር እዩ ደቂቓና ዝቆጻጸር ኣቦና እዩ። ሃሌሉያ። እግዚኣብሔር ሆይ እዚ ኩሉ ፎር ግራንትድ ኣይንወስዶን ኣባይ፣ ነመስግነካ ኣለና። ኩሉ ብዙርያና ትገብሮ፣ ሃሌሉያ። እስኻ ስለ ዘከለኻና ኩሉ ሙሉእ እዩ፣ ሃሌሉያ። ስጋና እንኳን ዝደልዮ ብዙሕ ዘይመልአ እንተሃለወ፣ እስኻ ክንርእየካ ከለና ሙሉእ እዩ፣ ሃሌሉያ። ብሓቂ ሙሉእ እዩ፣ ሃሌሉያ። ስሙ ይባረክ ኣባዬ። ሃሌሉያ፣ ሃሌሉያ፣ ሃሌሉያ። ስሙ ይባረክ። ስሙ ይባረክ መንፈስ ቅዱስ። ሃሌሉያ፣ ሃሌሉያ፣ ሃሌሉያ። እዚ ቤት እልልታ ይምላእ። ሃሌሉያ። ነቲ ቅዱስ፣ ነቲ ንጉስ። ሃሌሉያ። ህይወትና እልልታ ይኹን። ሃሌሉያ። ቤትና እልልታ። ሃሌሉያ። ክንወፅእ ክንኣቱ እልልታ። ሃሌሉያ፣ ሃሌሉያ። ስሙ ይባረክ። ኣሜን። እዝስ ምሕረትካ እዩ ገለ ህዋስ ዘይብሉ፣ እዝስ ምሕረትካ እዩ ሰብ ከቶ ዘይብሉ፣ እዝስ ምሕረትካ እዩ ገለ ህዋስ ዘይብሉ፣ እዝስ ምሕረትካ እዩ ሰብ ከቶ ዘይብሉ። ኩሉ ኻባኻ፣ ኩሉ ብኣኻ፣ ምስጋናይ ድማ ንዓኻ። ኩሉ ብኣኻ፣ ኩሉ ንኣኻ፣ ምስጋናይ ድማ ንዓኻ። ኩሉ ብኣኻ፣ ኩሉ ብኣኻ፣ ምስጋናይ ድማ። እዝስ ምሕረትካ እዩ ገለ ህዋስ ዘይብሉ፣ እዝስ ምሕረትካ እዩ ሰብ ከቶ ዘይብሉ፣ እዝስ ምሕረትካ እዩ ገለ ህዋስ ዘይብሉ፣ እዝስ ምሕረትካ እዩ ሰብ ከቶ ዘይብሉ። ኩሉ ኻባኻ፣ ኩሉ ብኣኻ፣ ምስጋናይ ድማ ንዓኻ። ኩሉ ኻባኻ፣ ኩሉ ብኣኻ፣ ምስጋናይ ድማ ንዓኻ። ኩሉ ብኣኻ፣ ኩሉ ብኣኻ፣ ምስጋናይ ድማ ንዓኻ። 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 እልልታይ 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 ድማ ንዓኻ። እቲ ጸልማት መታን ከይሕዘኒ መዝሙር ሂብካኒ ኢኻ ኣስኪርካኒ። እቲ ለይቲ መታን ከይውህጠኒ መዝሙር ሂብካኒ ኢኻ ኣስኪርካኒ። ፈቲንካዮ እቲ ዝኸበበኒ ዳዘመርኩ ወጊሑ እቲ ለይቲ። ፈቲንካዮ እቲ ዝኸበበኒ ዳዘመርኩ ወጊሑ እቲ ለይቲ፣ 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 ወጊሑ እቲ ለይቲ። ኣይኮንኩን ብሓይለይ፣ መንፈስካ እዩ ዝኾነኒ ዓቕመይ። የብለይን ደገፍካ ዘይብሉ፣ ኢድካ እያ ሰሪሓቶ ኩሉ። ክልተ ግዜ ከይከውን ክረምተይ፣ ተማጊትካ ደው ኢልካ ኮይንካለይ። ከምቲ ውሕጅ ሓሊፉ ውረተይ፣ ግዜ መዝሙር በጺሑ ንቤተይ፣ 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 በጺሑ ንቤተይ። ሃሌሉያ፣ ሃሌሉያ፣ ኣሜን። ስሙ ይባረክ። ኣሜን። መጻጽኡ ቀሊል ኣይነበረን፣ ክድህን እዩ ዝበለኒ የለን። መጻጽኡ ቀሊል ኣይነበረን፣ ክተርፍ እዩ ዝበለኒ የለን። ቀዲምካዮ ዘይትቕደም ጎይታ፣ ገልቢጥካዮ ንሞት ናብ እልልታ። ቀዲምካዮ ዘይትቕደም ጎይታ፣ ገልቢጥካዮ ንሞት ብእልልታ፣ ንሞት ብእልልታ፣ ንሞት ናብ እልልታ፣ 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 ንሞት ናብ እልልታ። መጻጽኡ ቀሊል ኣይነበረን፣ ክድህን እዩ ዝበለኒ የለን። መጻጽኡ ቀሊል ኣይነበረን፣ ክተርፍ እዩ ዝበለኒ የለን። ቀዲምካዮ ዘይትቕደም ጎይታ፣ ገልቢጥካዮ ንሞት ብእልልታ። ቀዲምካዮ ዘይትቕደም ጎይታ፣ ገልቢጥካዮ ንሞት ብእልልታ፣ ንሞት ናብ እልልታ፣ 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 ንሞት ናብ እልልታ። ብኽእለተይ ኣይኮንኩን ብሓይለይ፣ መንፈስካ እዩ ዝኾነኒ ዓቕመይ። የብለይን ደገፍካ ዘብሉ፣ ኢድካ እያ ሰሪሓቶ ኩሉ። ክልተ ግዜ ከይከውን ክረምተይ፣ ተማጊትካ ደው ኢልካ ቆምካለይ። ከምቲ ውሕጅ ሓሊፉ ውርደተይ፣ ግዜ መዝሙር በጺሑ ንቤተይ፣ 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 በጺሑ ንቤተይ። መጻጽኡ ቀሊል ኣይነበረን፣ ክድህን እዩ ዝበለኒ የለን። መጻጽኡ ቀሊል ኣይነበረን፣ ክተርፍ እዩ ዝበለኒ የለን። ቀዲምካዮ ዘይትቕደም ጎይታ፣ ገልቢጥካዮ ንሞት ናብ እልልታ። ቀዲምካዮ ዘይትቕደም ጎይታ፣ ገልቢጥካዮ ንሞት ናብ እልልታ፣ ንሞት ናብ እልልታ። ኣሜን። ንሞት ናብ እልልታ፣ ንሞት ናብ ንሞት ብእልልታ፣ ንሞት ብእልልታ፣ ንሞት ብእልልታ። ኣዋጅ ብኣዋጅ ፈሪሱ ቤተይ መሊኡ፣ ኣዋጅ ብኣዋጅ ፈሪሱ ቤተይ እልልታ መሊኡ፣ ኣዋጅ ብኣዋጅ ፈሪሱ ቤተይ እልልታ፣ ኣዋጅ ብኣዋጅ ፈሪሱ ቤተይ እልልታ፣ እልልታ መሊኡ፣ እልልታ መሊኡ፣ እልልታ መሊኡ፣ መሊኡ፣ እልልታ መሊኡ፣ እልልታ መሊኡ፣ እልልታ መሊኡ፣ እልልታ መሊኡ። ኣዋጅ ብኣዋጅ ፈሪሱ ቤተይ እልልታ፣ ኣዋጅ ብኣዋጅ ፈሪሱ ቤተይ እልልታ፣ ኣዋጅ ብኣዋጅ ፈሪሱ ቤተይ እልልታ፣ ኣዋጅ ብኣዋጅ ፈሪሱ ቤተይ እልልታ መሊኡ፣ እልልታ መሊኡ፣ እልልታ። ኣሜን፣ ኣሜን፣ እልልታ፣ ሃሌሉያ። ኣዋጅ ብኣዋጅ ፈሪሱ ቤተይ እልልታ መሊኡ፣ ኣዋጅ ብኣውጅዎ፣ ሃሌሉያ። ቤተይ እልልታ መሊኡ፣ ኣዋጅ ብኣዋጅ ፈሪሱ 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 ቤተይ እልልታ መሊኡ፣ እልልታ መሊኡ፣ እልልታ መሊኡ፣ ሃሌሉያ፣ እልልታ መሊኡ፣ እልልታ። ሰይጣን ህርር ይበል፣ ሃሌሉያ፣ ህርር፣ እልልታ፣ ኣሜን። እልልታ መሊኡ፣ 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 እልልታ መሊኡ። ኣዋጅ ብኣዋጅ ፈሪሱ ቤተይ እልልታ መሊኡ፣ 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 ኣዋጅ ብኣዋጅ ፈሪሱ ቤተይ እልልታ፣ ኣዋጅ ብኣዋጅ ፈሪሱ ቤተይ እልልታ መሊኡ፣ እልልታ መሊኡ፣ መሊኡ፣ እልልታ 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 መሊኡ፣ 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 መሊኡ። ኣሜን። ምስጋና መሊኡ፣ እልልታ መሊኡ። ሃሌሉያ። እልልታ፣ ምስጋና። ሃሌሉያ። ኣዋጅ ብኣዋጅ ፈሪሱ ኣሎ። ሃሌሉያ። ኣዋጅ ብኣዋጅ ነፍርሶ ኣለና። ሃሌሉያ። ኣዋጅ ብኣዋጅ ፈሪሱ ቤተይ እልልታ መሊኡ። ኣዋጅ ብኣዋጅ ፈሪሱ ቤተይ እልልታ መሊኡ። ኣዋጅ ብኣዋጅ ፈሪሱ ቤተይ ምስጋና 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 መሊኡ። እልልታ መሊኡ። እልልታ መሊኡ። እልልታ መሊኡ። ሃሌሉያ። እልልታ መሊኡ። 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 ጎይታ እዚ ኣመስግንዎ። ሃሌሉያ፣ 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 ሃሌሉያ። ቅድሚትና እንዳረኣየና ኢና ንእልል። ሃሌሉያ። ነቲ ዝመጽእ መዓልትታት እንዳረኣኹም ኢኹም እልል ትብሉ። ሃሌሉያ። ተመስገን ትብሉ። በቃ ጽቡቕ መጸኒ። ሃሌሉያ። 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 ክብሪ ንኣምላኽ ይኹን። ደስ ደይለና? ዝተሓጎሰ ሰብ እስከ ሓንሳብ ጣቕዒት ንእግዚኣብሔር። ምሕረቱ ዝጠዓመ፣ ምሕረት ኣምላኽ ዝጠዓመ ብሩኽ ህዝቢ፣ እንኳ ደሓን መጻእኩም። ኩሉ ካብኡ ይኾይነልና ወዶ እግዚኣብሔር ኣምላኽ ዝተመስገነ ይኹን። ኣብ ዘጸኣት ከምዚ ዝብል ቃል ኣሎ። እቲ ህዝቢ ድማ ኣመነ። እንታይ በለ? እቲ ህዝቢ ድማ ኣመነ። እግዚኣብሔር ንደቂ እስራኤል ከም ዝበጽሖም ጸበባኦምን ከም ዝረኣየ ምስ ሰምዑ ፍግም ኢሎም ሰገዱ ይብለና። ክብሪ ንኣምላኽ ይኹን። ኣነ ንስኻትኩምን ምሕረት ዝጠዓምና፣ ምድሓን ዝረኸብና፣ ካብቲ ዘለኣለማዊ ሞት ኣምሊጥና ዘለኣለማዊ ሞት፣ ዘለኣለማዊ ህይወት ዝተቐበልና፣ ብእምነት ዝደሓና ኢና። ነዚ ስለ ዝኣመንና ንእግዚኣብሔር መሊስና ክነኽብሮ፣ ፍግም ኢልና ክንሰግደሉ፣ እቲ ዝግብኦ ኣምልኾ ክንህቦ፣ እዛ ሰዓት እዚኣ ንዓይ ንዓኻትኩምን ዝተዋህበት ዕድል እያ። እስኪ ዕድል ረኺበ በሉ። ዕድል ረኺበ። ነዛ ዕድል እዚኣ ከይረኣይዋ ዝሓለፉ ብዙሓት እዮም። ብዙሓት እዮም። ብህይወት ከለና ግን ምሕረት ኣምላኽ ዝጠዓምና፣ ነዚ ዝኣመንና፣ ናብቲ ዘለኣለማዊ ህይወት ክንሳገር እምነት ሒዝና ደው ዝበልና ንስኻትኩምን ግን ንእግዚኣብሔር ክንሰግድን ከነምልኽን ኢና ኣብዚ ተኣኪብና ዘለና። ክብሪ ንኣምላኽ ይኹን። ነዚ ኢና ክንዝምር ከለና ሕጂ እውን ምሕረትካ እዩ። ዋላ ሓንቲ ንሕና ዝገበርናዮ የብልናን። ኢድ ሰብ ዘይብላ፣ ኢድ ሰብ ዘይብላ ኣብ መስቀል ኩሉ ነገር ዝፈጸመልና ጎይታ ኢየሱስ ክርስቶስ እዩ። ክብሪ ንኣምላኽ ይኹን። ምሕረት ዝጠዓመ ህዝቢ ብሩኽ እዩ። እግዚኣብሔር ኣምላኽ ዝተመስገነ ይኹን። ጽቡቕ ናይ ጸሎት ግዜ ነርና፣ ናይ ኣምልኾ ግዜ ነርና። እግዚኣብሔር ኣምላኽ ይባርኽኩም። ብጸሎት፣ ብመዝሙር፣ ኣብዚ ቦታ እዚ ኣቐዲምኩም ነዚ ቦታ ንመንፈስ ኣምላኽ ቃነ ተዳሊኹም ትመጹ ዘለኹም ኩልኹም ኣወዳትን ኣዋልድን እግዚኣብሔር ኣምላኽ ይባርኽኩም። እቶም ብጸሎት ተሓብሩ ዘለኹም ረቡዕ ድማ እግዚኣብሔር ኣምላኽ ኣዝዩ ጸጋ የብዝሓልኩም። ዝጽሊ ሰብ እያ ትደሊ እግዚኣብሔር ኣምላኽ። እዛ ቤተ ክርስቲያን እዚኣ ዝጸውዓና ንእግዚኣብሔር ክንሰግደሉ፣ ፍግም ኢልና ከነምልኾ ጥራሕ ከይኮነስ፣ ብጸሎት ድማ ምስኡን ደው ክንብል፣ ብስሙ ክንእከብ፣ ኣብቲ ሕብረት ደው ክንብል ይደሊ እሞ፣ ረቡዕ ግዜ ዓዲኩም ንዑ ክብለኩም እፈቱ። እግዚኣብሔር ኣምላኽ ዝተመስገነ ይኹን። ካልእ ኣብ ቅድሜና ዘላ እዛ ጁላይ፣ እዛ ናይ ዌስት ኮስት ዓመት ዓመት ንገብራ፣ ካብዚ 15 ሰባት ይኸዱ ኣለዉ። ካብ ብሕጂ ጀሚርና ብጸሎት ክንሓስቦም፣ እግዚኣብሔር ኣምላኽ ቀቅድሚኦም ክወጽእ፣ ንዖም ጥራሕ ከይኮነ እቲ በረኸት ንቤተ ክርስቲያን እውን ነዛ ሕብረት እዚኣ ዝኸውን ዝጠቅም ጸጋ ተቐቢሎም ክመጹ፣ ንምስክርነት ደው ከብሎም፣ ነፍሳት ድማ ኣብቲ ጉባኤ እቲ ክድሕኑ፣ እግዚኣብሔር ኣምላኽ ቀቅድሚኦም ክወጽእ ክንሽፍኖም ኢና። ብጸሎት ደው ክንብል፣ ብሕጂ ክንሓስቦ። ንሕና ድማ ኣብዚ ንተርፍ፣ እዛ ቤተ ክርስቲያን እዚኣ ንኣምላኽ ሒደት ከይኮናስ ክንዲ ብዙሓት ኮይና ክንሰግደሉ ደው ክንብል ጸጋ ከብዝሓልና፣ ብሕጂ ኣብቲ ጸሎትና ክንሓስቦ ሓደራ ክብለኩም እፈቱ። ካልእ መተንባህታ የብልናን። መጽሓፍ ቅዱስ ነንብብ ኣለና። ኣብ ዳዊት ዲና ዘለና ሕጂ? ኣብ ዳዊት በጺሕና ኣለና፣ 18። ክትቅጽል ዘላ ሰሙን ድማ ከባቢ 40 ክንበጽሕ ኢና። ኣጆኹም ክብለኩም። እቶም ንድሕሪት ዝተረፍኩም፣ ንድሕሪት ተሪፈ ኢልኩም ተስፋ ኣይትቑረጹ። ሞር ክትደፍኡ፣ ሞር ክትደፍኡ ኣጆኹም ክብለኩም ከተባብዓኩም እፈቱ እሞኒ፣ ጎይታ ከም ዝረኣና። ክብሪ ንኣምላኽ ይኹን። ተኺልና ናብ ቃል ኣምላኽ ቅድሚ ምኻድና ሎሚ መባእን ዕሽርን፣ ናይ ግራጁዌሽን። ጽባሕ ሰሉስ ግራጁዌሽን ኣለና። ክብሪ ንኣምላኽ ይኹን። ደቅና ግራጁዌት ገሮም እዮም። ሰለስተ፣ ሰለስተ ዋልድ። እስከ ሓንሳብ ኣጠቕዑለን። ኣብቲ ሓጎሰን ድማ ብሓንሳብ ኮይንና ንሕና እውን ክንጽበር ዓዲመናና ኣለዋ። መዓስ እዩ ዝኸውን? ሰሉስ ሰዓት 6 ኣብ ታሕቲ እዩ ዝኸውን። እወ ዶ? 5 ድዩ? ኦ፣ ተቐይሩ። ትማሊ ሰንበት 6 ኢና ኢልና ነርና። 5፣ ኦኬ። ሰዓት 5 ኣብኡ ክንመጽእ ኢና። ኣቐዲሙ ዝግበር ግን ስራሕ ኣሎ። ሰኑይ ምድላው ኣሎ። እቶም ንኽእል ዝጥዕመና ክንሕግዞም። እቲ ሓላፍነት እኳ መብዛሕትኡ ኣብ ወለዲ ኢልና ተሓሰብናዮ፣ ከምቲ ጽፉፍ ገሮም ዝሃቡና እቲ ቤተ ክርስቲያን ክንምልስ ከለና ድማ ሰሉስ ምሸት ኣረጋጊጽና ጽሩይ ምዃኑ ኢና ንወጽእ እሞኒ፣ ኢደ ኢድ ኢልና ክንሕግዞም። እቲ ሓላፍነት ናብቲ ቤተሰብ ኢና ክንህቦም። ከመይ ከም ንገብር ምስ ኣማን ክዘራረቡ እዮም። እቲ ድግበር ስራሕ ግን ኩላህና ኢና ክንሓብር። ኢደ ኢድ ኢልና ኢና ንሰርሖ። ናይ ሓደ ሰብ ውራይ ኣይኮነን። እቲ ሓጎስ ናይ ኩላህና እዩ። እቲ ስራሕ እውን ናይ ኩላህና ክኸውን ኣለዎ። ክብሪ ንኣምላኽ ይኹን። ሰሉስ ሰዓት 5 ግዜ ዓዲግና ምስኦም ክንሓብር ኢና። ኮንግራጁሌሽን። መን እዩ ሎሚ ዕሽር ምባል? ንዕበል። እግዚኣብሔር ኣቦ ነመስግነካ ኣለና። ጎይታ ሽምካ ይባረኽ። ናትካ ምዃንና ኣዚና ባህ ይብለና ኣሎ። ካብቲ ንሓስቦ ንላዕሊ ብስጋውን ብመንፈሳውን ትባርኸና ስለ ዘለኻ ሽምካ ይባረኽ። ሕጂ ድማ እግዚኣብሔር ኣቦ ነዚ ዝዋጻእ መባእን ዕሽርን ክትባርኾ፣ ንዕዮ ወንጌል ክውዕል ድማ ክትረድኣና ብሽም የሱስ ክርስቶስ ንጽሊ። ኣሜን። ክብሪ ንኣምላኽ ይኹን። ተዳሊና ዲና? ልብናን ሓሳባትናን ኩሉ ናብቲ ድመጽእ ቃል ከነቕልብ ምእንታን እግዚኣብሔር መንፈስና ክቆጻጸሮ፣ ሎሚ ቃል ሒዝልና ድመጽእ ሓውና ፍትዊ እዩ። ቁሩብ ንውሕ ዝበለ ግዜ ዝወስድ ስለ ዝኾነ ብሓደ ሴሽን ዘይውዳእ እዩ እሞኒ፣ ምስኡ ኮይና ክንሓብር ኢና። እግዚኣብሔር ድማ ክዛረበና ልብና ክነዳሉ ኢና ድልዋት ንኹን። ክብሪ ንኣምላኽ ይኹን። እግዚኣብሔር ይመስገን። ኢየሱስ ክርስቶስ ጎይታን ኣምላኽን እዩ። ኣነ ኸዓ እንኳዕ ብሰላም ናብ ቤት እግዚኣብሔር መጻኹም ይብለኩም። እግዚኣብሔር ይመስገን። ክብሪ ንኣምላኽ ይኹን። ሓፂር ጸሎት ክንጽሊ እሞ ናብቲ ዝቕጽል ድማ ክንሓልፍ ኢና። እግዚኣብሔር ኣምላኽ ይመስገን። እግዚኣብሔር ኣቦና ብጎይታና መድሓኒና ብየሱስ ክርስቶስ ነመስግነካ ኣለና። ዓብዪ ኣምላኽ ስለ ዝኾንካ ስምካ ይባረኽ። ሕጂ ድማ ቃልካ ብመንፈስ ቅዱስ ገልጸልና፣ ብየሱስ ክርስቶስ ስም ንጽሊ ኣለና። ነፍሲ ወከፍና እግዚኣብሔር ኣወጻጽኣና ክፍል ፍልይ ክብል እግዚኣብሔር ብጎይታ ብየሱስ ክርስቶስ ስም ርድኣና። ብየሱስ ክርስቶስ ስም ቃልካ መንፈስ ቅዱስ ይገለጸልና። ክብሪ ኩሉ ንዓኻ ይኹን ብየሱስ ክርስቶስ ስም ኣሜን። እግዚኣብሔር ይመስገን። ከም ፍቓድ ኣምላኽ ነዘን ሰለስተ ዝኾነ ሰናብቲ ብሓደ ርእስቲ ኢና ሓንሳብ ክንከውን እግዚኣብሔር ኣምላኽ ይመስገን። ንሱ ኸዓ ብዛዕባ ወልደ ኣብ ወልደ ማርያም ዝብል ማለት እዩ። ብዛዕባ ወልደ ኣብ ወልደ ማርያም ትምህርቲ እንተ ደኣ ግራ ኣትይኩም ብዛዕባ ኢየሱስ ክርስቶስ ማለት እዩ። ወዲ ኣቦ ወዲ ማርያም ማለት ኣይኮነን። ከምኡ ኣይኮነን ድዩ? ወዲ ማርያም እዩ ብስጋ። እግዚኣብሔር ኣምላኽ ይመስገን። ብዘላለምነትካ ወዲ ኣቦ እግዚኣብሔር ኣምላኽ ይመስገን። ዘላለማዊ ግን ክብሪ ንኣምላኽ ይኹን። ስለዚ ብዝተኻለ መጠን ኣብዚ ቮካቡላሪስ ናይቲ ኣብዚ ዘዳለኽዎ ትምህርቲ ኣብኡ ዲስፕለይ ክንገብሮ ክንፍትና እግዚኣብሔር ኣምላኽ ይመስገን። ንኩሉ ዘይኮነስ ነቲ ቮካቡላሪስ ቀንዲ ቀንዲ ዝኾነ እምበር ነዚ ኣብዚ ዘሎ ኩሉ ትምህርቲ ኣብኡ የለን። እግዚኣብሔር ኣምላኽ ይመስገን። ስለዚ ብዛዕባ ኦንቶሎጂካል ክሪስቶሎጂ ወይ ከዓ ብዛዕባ ኢየሱስ ክርስቶስ መንነት ብኻልእ ኣበሃህላ ብዛዕባ ስነ ክርስቶስ ኢና ክነጽንዕ። እግዚኣብሔር ኣምላኽ ይመስገን። እዚ ኣርእስቲ እዚ ብዙሕ ሰብ ኣይደፍረን እንድዩ፣ ግን ክንመሃሮ እግዚኣብሔር ኣምላኽ ይመስገን ከም ፍቓድ ኣምላኽ። ምኽንያቱ መድሓኒና መን ምዃኑ ከይፈለጥና ጽባሕ ንግሆ እንታይ ከም ዘጋጥመና ኣይንፈልጥና። ኣብ ከባቢና ዘሎ ኩነታት፣ ትምህርታት፣ ዝበሃሉ ብሂላት እግዚኣብሔር ኣምላኽ ይመስገን። መጀመርያ ገዛ ርእስና ደው ክንብል ማለት እዩ። ካልእ ከዓኒ ነቶም ምሳና ዘለዉ ብሕጂ ንዝመፁ ከዓ ምታን ክንምህረሉ፣ ምታን ክንርደሉ እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ ብዛዕባ መንነት ክርስቶስ ካብ መጀመርያ ናይ ቤተ ክርስቲያን ታሪክ እንተ ደኣ ርኢና እግዚኣብሔር ኣምላኽ ይመስገን፣ ካብ ኣይሁድ እውን ጀሚሩ። ኣይሁድ ንባዕሉ እውን ስኻ ሰብ ክነስኻሲ ማዕረ ኣምላኽ ምግባርካ ወዲ ኣምላኽ ስለ ዝበሎ እግዚኣብሔር ኣምላኽ ይመስገን። ብኡ ናተን እንታይ ግብርካ ዘላ ክንቀትለካ ዘለና ኢሎሞ ካብ መጀመርያ ማለት እግዚኣብሔር ኣምላኽ ይመስገን። ስለዚ ካብ መጀመርያ ትሒዙ ኣብ ኢየሱስ ክርስቶስ መንነት ሕቶ ነይሩ እዩ። ሕጂ ከዓ ኣብዚኣ ብዝትመሃሮን ሕቶና የብቅዕ ማለት ኣይኮነን፣ እኳ ደኣ ክውስኽ ይኽእል እዩ። እግዚኣብሔር ኣምላኽ ይመስገን። ስለዚ ክሳብ ምጽኣት ክርስቶስ ክሳብ ዝመጽእ እውን ኢየሱስ ክርስቶስ ኣብኡ ዘሎ ትምህርቲ ገና ከካትዕን ከጋጭን እዩ ማለት እግዚኣብሔር ኣምላኽ ይመስገን። ሕጂ ግን እቲ ክንመሃሮ ዝግበአና ከም ፍቓድ ኣምላኽ ሒዘዮ ዝመጻኹ ክንመሃር ክንፍትና እግዚኣብሔር ኣምላኽ ይመስገን። ከም ዝበልኩኹም ካብ መጀመርያ ትሒዙ እቲ ኢየሱስ ክርስቶስ መን ምዃኑ እቲ ሕቶ ካብ መጀመርያ፣ ካብታ መጀመርያ ዝነበረት ቤተ ክርስቲያን ኣትሒዙ፣ ብፍላይ ከዓ ኣብ ራብዓይን ሓምሻይን ክፍለ ዘመን፣ ብፍላይ ከዓ ኣብ ራብዓይን ሓምሻይን ክፍለ ዘመን ዝነበረ ናይ ኢየሱስ ክርስቶስ መንነት ኣዝዩ እዚ ትምህርቲ እዚ ብብዙሕ መንገዲ ዝሓለፈ፣ ብዙሓት ኣቦታት ዋጋ ዝኸፈልሉ፣ ብዙሓት ሓዳሮም ገዲፎም፣ ናብሮኦም ገዲፎም ብዛዕባ እዚ ከጽንዑ ግዜ ዝወሰድሉ፣ ግዜ ዘጥፍእሉ ትምህርቲ እዩ። ንዓና ተዳልዩ ስለ ዝጸንሐና እዩ ቀሊል ኮይኑና። ቀሊል ኮይኑና ንዓና። ግን ብዙሕ መንገዲ ዝሓለፈ፣ ሕጂ እውን ክሓልፍ ዝኾነ እግዚኣብሔር ኣምላኽ ይመስገን። ስለዚ ሕጂ እውን ክንመሃርና እግዚኣብሔር ኣምላኽ ይመስገን። ስለዚ እዚ ኢየሱስ ክርስቶስ ወላ ሓንቲ ፖለቲካዊ ትምህርቲ ዘይመሃረ፣ ፖለቲካዊ ኦርጋናይዜሽን ዘይነበሮ፣ ካብ ፍሉጣት ዓሌት ዘይመፀ፣ ፍሉጥ ከዓ ዘይኮነ፣ እኳ ደኣ ኣብቶም ድኻታት ሕብረተሰብ ዝኾነ፣ ሓንቲ መፅሓፍ እኳ ብኢዱ ዘይፀሓፈ፣ ግን ከዓ ኣብዚ ግዜ እዚ ክሳብ 2.6 ቢልዮን ዝኾነ ህዝቢ ዝኽተሎ፣ ልቢ ኩሉ ዝማርኽ፣ ልቢ ኩሉ ዝጽግዖ ኢየሱስ ክርስቶስ መን እዩ? እዚ መድሓኒ ምዃኑ ኣሚንና ንስዕቦ ዘለና ኢየሱስ ክርስቶስ መን እዩ? ማለት ጥሎ ዝበለ መታን ክንሪኦ እምበር ኢየሱስ ክርስቶስ መድሓኒ ከም ዝኾነ ኩልና ፈሊጥና ኣሚንና ንስዕቦ ኣለና። ኣይኮነን ድዩ? ግን ከዓ መን እዩ? ኪኖ ዝሓለፈ መን እዩ? ጽባሕ ንግሆ ሕቶ ምስ ዘጋጥመና እንታይ ኢልና ንምልስ? ኢየሱስ ክርስቶስ ሰብ እዩ። ሰብ ጥራይ እዩ ኢሎም ቻለንጅ ንዝገብሩና እንታይ ግቡእ ምላሽ ሒዝና ንጸንሕ? ሕጂ ግን ኣገዳሲ ነገር እዩ። እግዚኣብሔር ኣምላኽ ይመስገን። ምኽንያቱ ብዙሓት ኣብ ቤተ ኣምላኽ ዝነበሩ ክውሰዱ ርኢና ኢና። ሕጂ እውን ይውሰዱ ኣለዉ። ንፈልጦም ሰባት፣ ቀረባና ዝነበሩ ኣዕሩኽትና ክኾኑ ይኽእሉ፣ ቀረባና ክኾኑ ይኽእሉ፣ ብግጉይ ትምህርቲ ተታሒዞም ነቲ ኣምላኽ መድሓኒኦም ዝኾነ ክርስቶስ ወዲ ኣምላኽ ሰብ እዩ ዝበልዎ። ሰብ ጥራይ ማለት ሰብ እንዲ ግን ሰብ ጥራይ ዝበሉ። እግዚኣብሔር ኣምላኽ ይመስገን። ስለዚ ኢየሱስ ክርስቶስ መን እዩ? ኢየሱስ ክርስቶስ ገሊኣቶም ሰብ ጥራይ እዩ ይብልዎ። ኢየሱስ ክርስቶስ ገሊኣቶም እንታይ ይብልዎ? ሰብ ጥራይ እዩ። ገሊኣቶም ከዓ ኣምላኽ እዩ፣ ሰብ ኣይኮነን፣ ኣምላኽ እዩ። ገሊኣቶም ከዓ ሕውስዋስ ናይ ኣምላኽን ናይ ሰብን እዩ። ካብ ክልቲኡስ እንታይ ተሓዋዊሱ ዝመፀ እዩ ክርስቶስ ወዲ ኣምላኽ ይብሉ። እግዚኣብሔር ኣምላኽ ይመስገን። ገሊኡ ከዓ ስጋኡ ሰብ እዩ፣ መንፈሱ ከዓ ኣምላኽ እዩ ዝብሉ ኣለዉ። እግዚኣብሔር ኣምላኽ ይመስገን። ካልእ ከዓኒ ኣብ 19 ክፍለ ዘመን ዝመፀ፣ ኣብ መበል 19 ክፍለ ዘመን ዝመፀ ኣብ ጀርመን ዝጀመረ ዓይነት ምንቅስቃስ ኣሎ። ኣብዚ ክፀንሐኩም ኣብቲ ዲስፕሌይ ምስ ገበርና እዩ ድሓር ማለት። እግዚኣብሔር ኣምላኽ ይመስገን። እሱ ከዓ እንታይ እዩ? ኣብ ጀርመን ዝጀመረ ዓይነት ትምህርቲ የሱስ ክርስቶስ ኣብ ሰማይ ክኸውን ከሎ ኣምላኽ፣ ኣብ ምድሪ ክኸውን ከሎ ከዓ እንታይ? ሰብ ጥራይ። ኣብ ሰማይ ክኸውን ከሎ እንታይ? ኣምላኽ። ናብ ምድሪ ክመፅእ ከሎ እቲ ናይ ኣምላኽነት ጃኬት ኣውሊቕዋ መፂኡ ማለት እኮ እዩ። ብካልእ ኣበሃህላ እታ ናይ ኣምላኽነት ምልከት ብጃኬቱ እሳ ኣውፂእዋ ማለት መፂኡ ማለት እዩ። እዚ ኣብ 19 ክፍለ ዘመን ዝጀመረ እምበር ቅድሚኡ ዘይነበረ ዓይነት ትምህርቲ ኣብ ታሪክ ቤተክርስትያን ኣይንረኽቦን። እዚ ኣምላኽነቱ ገዲፉ ኣብ ሰማይ መፂኡ ዝብል ትምህርቲ ማለት እዩ። ስለዚ እግዚኣብሔር ኣይለዋወጥን እዩ። እግዚኣብሔር ኣይለዋወጥን። እግዚኣብሔር ውሕስነት ደው ኢልና ምምላስና እግዚኣብሔር ስለ ዘይልወጥ እዩ። እግዚኣብሔር ዝልወጥ ነይሩ ተዝኸውን ነይሩ ኣብዚ ምተኣከብና ነርና። በብግዜኡ ምተለዋወጠ። ስለዚ ነየናይ ክንስዕብ? እግዚኣብሔር ግን እንታይ ኣምላኽ ከዓ ኢየሱስ ክርስቶስ ከዓ ኣምላኽ ስለ ዝኾነ ከዓኒ መንነቱ ኣይቀያየርን እዩ። እሱ ብምንታይ እዮም ተበጊሶም እዞም ዓይነት ከምዚ ምንቅስቃስ ኣሎ? በታ ፊልጵ ምዕራፍ 2 ዘላ ካብ 5 ክሳብ 11 ዘላ ሓሳብ ማለት እዩ። ነቲ ምስ ኣምላኽ ዝነበሮም ከም ምምንዛዕ ከይረኣየ እትብል ሓሳብ ብምውሳድ ኣምላኽነቱ ኣብ ሰማይ ኣቐሚጥዎ መፂኡ። ስለዚ ኣብዚ ምድሪ እዚ ክመላለስ ከሎ እንታይ እዩ? ሰብ እዩ። ብኻልእ ኣባህላ ንሕና ንሱስ ሓደ ኢና ማለት እኮ እዩ። ንሕና ንሱን ዝፈላለ ነገር የብልናን። ኢየሱስ ክርስቶስ ግን ኣብ ሰማይ ኮነ ኣብ ምድሪ ኣምላኽ እዩ። ብምውሳኽ እዩ ባርያ ኮይኑ። ካልእ መንነት ብምውሳኽ እዩ ባርያ ኮይኑ። እቲ ሰብኣዊ መንነት ብምውሳኽ እዩ ባርያ ኮይኑ። ብምጉዳል ኣይኮነን። ብምጉዳል ኣይኮነን። እግዚኣብሔር ኣምላኽ ይመስገን። ብምውሳኽ እዩ። ባርያ ብምምሳል እዩ። ሰብነት ቅድሚ ማርያም ምውላዱ ሓደ መንነት ነይርዎ። ሓደ መንነት፣ ኣምላኻዊ መንነት፣ ወልድ። ካብ ማርያም ብስጋ ምስ መፀ ግን ካልኣይ መንነት ወሲኹ። ናይ ስጋ መንነት ወሲኹ። እግዚኣብሔር ኣምላኽ ይመስገን። ስለዚ ኢየሱስ ክርስቶስ ኣብ ሰማይ ኮነ ኣብ ምድሪ ኣምላኽ እዩ። ኣምላኽ እዩ። ከም ኢየሱስ ክርስቶስ ከም ወዲ ሰፈር ገዛውትና ኣይኮነን። የስ ብስጋ ተመላሊሱ እዩ። ኩሉ ዓይነት ዝረኸቦ ፀበባ ረኺቡ እዩ። ግን ከዓ ብዘሎ ምልኣት መለኮት ኣብ ስጋ ዘሎ ወዲ ኣምላኽ ኣምላኽ እዩ። ዋላ ኣብዚ ምድሪ ከሎ እዚ ኣምላኽ እዩ። ሕጂ እንዳኸድና እቲ ድሕረ ባይቶ ኣብ መጨረሻ ጥቕሲ እናብዛሕና ንከይድ። ምክንያቱም ጭብጢ ክነምፅእ ኣለና። እንተ ደኣ ኣምላኽ ንብሎ ሃሊና ጭብጢ ክነምፅእ ኣለና። እንተ ደኣ ሰብ ንብሎ ሃሊና ከዓኒ ጭብጢ ክነምፅእ ኣለና። እግዚኣብሔር ኣምላኽ ይመስገን። ስለዚ ኣብ መጨረሻ እናኸድና ክንከይድ ከለና ጥቕስታት እናብዛሕና ድማ ክንከይድ ኢና። እግዚኣብሔር ኣምላኽ ይመስገን። ስለዚ ኣብ ሰማይ ክኾን ከሎ ኣምላኽ፣ ኣብዚ ምድሪ ክኾን ከሎ ከዓ ኣምላኽ። እሱ መንነት ብምውሳኽ እዩ ባርያ ኮይኑ። መንነት ብምጉዳል ኣይኮነን ባርያ ኮይኑ። እግዚኣብሔር ኣምላኽ ይመስገን። ብስጋ ክንሪኦ ከለና እኮ እዩ፣ ስለ ዝረኣናዮ። ዘብህግ ትርኢት ኣይነበሮን እኮ እዩ ዝብለና ኣብ ኢሳያስ ምዕራፍ 53። ዘብህግ ትርኢት። ሕጂ ዘብህግ ትርኢት ስለ ዘይብሉ እኮ ኢኻ ሰብ ጥራይ እዩ ትብሎ ዘሎ። ኣብኡ ግን እንታይ እዩ? ኣብቲ ስጋ ግን ብዘሎ ምልኣት መለኮት ሓዲሩ ኣሎ። እግዚኣብሔር ኣምላኽ ይመስገን። ኣብቲ ስጋ፣ ኣብቲ ባዕሉ፣ ኣብቲ ከም ንዑቕ ዝወስድዎ ስጋ፣ ከም ንዑቕ፣ ከም ድርቡይ፣ ከም ድኻ፣ የስ ከም ድኻ ኮይኑ ዓብዩ፣ ግን ኣብኡ መለኮት ኣሎ ኣብቲ ውሽጢ። እግዚኣብሔር ይመስገን። እቶም ግሪካውያን መጀመርያ ንዩኒቨርስ መጀመርያ ከጽንዑ እንከለዉ፣ ሓደ ዝገዝእ ኣሎ ኢሎም ዝኣምኑ ነይሮም። ሓደ ኣሎ። ሕጂ ነዚ ንኹሉ ዝቆጻጸር፣ ነዚ ኩሉ ተፈጥሮ ንዩኒቨርስ ኩሉ ዝቆጻጸር እዚ እንታይ ኢልና ንስመዮ? እንታይ ኢልና ስም ንሃቦ? ምስ በሉ ኣርኬ ዝብል ናይ ግሪክ ቋንቋ እዮም፣ ቃል እዮም ወሲዶም። ምናልባት ኣብዚ እንተ ደኣ ኣምጺኻያ ዲስፕሌይ እንተ ደኣ ጌርካለይ ኣብዚ ጽቡቕ ነይሩ። እግዚኣብሔር ኣምላኽ እታ ናይ መጀመርያ ዘላ። ንኹሉ ብኡ ጌርና ክንፈልጠሉ እንኽእል ንዩኒቨርስ ኩሉ ዝቆጻጸር እንታይ ዝብል ንውሰድ ምስ በሉ ሕጂ ኣርኬ ዝብል እዮም ወሲዶም። እቲ ኣርኬ ዝብል ከዓ ሓለቓ ወይ ተቆጻጻሪ፣ መራሒ፣ ገዛኢ እዩ ዘመልክት ማለት እዩ። ኣርኬ ዝብል ቃል እግዚኣብሔር ኣምላኽ ይመስገን። ስለዚ እሞ ሓደ ድዩ ክልተ ድዮም ሰለስተ ድዮም ኢሎም ምስ ኣበሉ ከዓ ምስ ኣጽንዑ ከዓኒ፣ ኣብ መጨረሻ ከይዶም ከይዶም እንታይ እዮም በፂሖም? ሞኖ ዝብል እዮም ወሲዶም ካብኡ። ሞኖ ዝብል። ስለዚ ሞኖ ከዓ እንታይ ማለት እዩ? ሓደ ማለት እዩ። ኣርኬ ሓለቓ ማለት እዩ። ሞኖ ከዓ እንታይ ማለት እዩ? በቃ ሓደ። ስለዚ ካብኡ ኣውፂኦም ከዓ እንታይ ወሲዶም? ሞናርኬ ዝብል ወሲዶም ማለት እዩ። ስለዚ ሞናርኪያኒዝም ከዓ ዝብል ከዓ ካብዚ ቃል እዚ ወፂኡ። እግዚኣብሔር ኣምላኽ ይመስገን። ንሓደ ንኩሉ ዩኒቨርስ ዝቆጻጸር ሓደ ሞናርኬ ኣሎ። ሓደ ሓለቓ ኣሎ ኢሎም። እግዚኣብሔር ኣምላኽ ይመስገን። ስለዚ ኣብቲ ናይ እምነት ኣይሁድ እውን፣ ኣብቲ ናይ እምነት ናይ ኣይሁድ መጀመርያ እውን ሞናርኬ እዩ እቲ እምነት፣ ቀንዲ እምነቶም ሞናርኬ። ሞናርኬ እንታይ ማለት? ሓደ፣ ብሓደ፣ ሓደ ኣምላኽ። እሳ ካብ ምንታይ ተበጊሶም እዮም ከምኣ ኢሎም እንተ ደኣ ኢልና፣ ኣብ ዘዳግም ምዕራፍ 6 ዘላ፣ ዘዳግም ምዕራፍ 6 ጥቕሲ 4፣ "ወእስራኤል ስማዕ፣ እግዚኣብሔር ኣምላኽና ሓደ እግዚኣብሔር እዩ።" እንታይ? "ወእስራኤል ስማዕ፣ እግዚኣብሔር ኣምላኽና ሓደ እንታይ እዩ? ሓደ እግዚኣብሔር እዩ።" ስለዚ እምነት ኣይሁድ እውን ኣብዚ ልክዕ ከምቶም ናይ ግሪክ እቲ ፍልስፍና እቲ ቃል እዩ ክዝወሃረስ እምበር እቲ ዝኣምንዎ ግሪካውያን ዝኣምንዎን እቲ ኣይሁዳውያን ዝኣምንዎን ሓደ ማለት ኣይኮነን። ኣይኮነን። እግዚኣብሔር ኣምላኽ ይመስገን። ስለዚ እግዚኣብሔር ኣምላኽ ይመስገን። ስለዚ ሞኖቴይዝም ኢልና ንጽውዖ፣ እቲ ሞኖ ዝብል ሓደ ማለት እዩ። ተመሳሳሊ ቴይዝም ዝብል ከዓ እምነት ወይ ከዓ ኣምላኽ ኢልና ከዓ ሞኖቴይዝም ዝብል እዮም ዝኣምኑ እቶም ኣይሁድ። እምነት ክርስትና እውን እቲ መጀመርያ ሞኖቴይዝም ነቲ ናይ እምነት ኣይሁድ ሒዙ እዩ ተጓዒዙ ማለት እዩ። ነቲ ናይ ኣይሁድ ዝነበረ እምነት ነቲ ሞኖቴይዝም ሓደ ኣምላኽነት ዝብል ንዑ ሒዙ እዩ ተጓዒዙ ካብ መጀመርያ። እሞ የሱስ ክርስቶስ መጽእ መጽእ ሕጂ ቻሌንጅ መጽኡ። ብፍላይ ከዓ ክርስትያናት፣ ኢየሱስ ክርስቶስ ኣነ ኣምላኽ እየ ምስ በሎም፣ ኣነ ነቦን ሓደ ኢና ዝበሎም፣ እቲ ንዓይ ዝረኣየ ንመን ረኣየ? ነቦ ረኣየ ዝብል የሱስ ክርስቶስ እውን ኣምላኽ ምዃኑ ብዙሕ መፈለጣት ምስ ተዛረቦም፣ ዋ እሞ የሱስ ክርስቶስ ኣቦ ኣምላኽ እዩ፣ ወልዲ ኸ ኣምላኽ እዩ። እሞ ንኣምላኽነቱ ዘጽንዕ፣ ከጽንዑ ኸ ጀሚሮም። እግዚኣብሔር ኣምላኽ ይመስገን። ስለዚ እቲ መጀመርያ ዝወሰድዎ ሓሳብ ወይ ከዓ ጥቕሲ ኣብ ወንጌል ዮሃንስ ምዕራፍ 1 ክሳብ 5 ዘሎ ጥቕሲ፣ እቲ ካብ መጀመርያ ኣብ ቃል ነበረ መጀመርያ ኢሉ ዝጅምር ዘሎ ሓሳብ፣ ንዑ እዮም መጀመርያ ከጽንዑ ጀም ፈቲኖም። ነዛ ወንጌል ዮሃንስ ምዕራፍ 1 ካብ 1 ክሳብ 5 ዘላ ጥቕስታት ማለት እዩ፣ ንምጽናዕ ክሳብ 300 ዓመት ይወሲዱ። እዛ ካብ ወንጌል ዮሃንስ ምዕራፍ 1 ካብ 1 ክሳብ 5 ዘላ ጥቕሲ ማለት እግዚኣብሔር ኣምላኽ ይመስገን። ነዚያ ንምጽናዕ ኣብ መደምደምታ ንምብጻሕ ማለት እዩ 300 ዓመት እዩ ተወሲዱ፣ ወሲዱሎም እቶም ኣቦታት ማለት እዩ። ስለዚ ቀሊል ዋጋ ዝተኸፍሎ ነገርስ ኣይኮነን ማለት እዩ። እግዚኣብሔር ኣምላኽ ይመስገን። ስለዚ እዚ ከምዚ ኢሉ ከሎ ብዛዕባ የሱስ ክርስቶስ ኣምላኽ ምዃኑ ብዙሕ ጭብጥታት ምስ መጸ፣ ጎኒ ጎኒ ግን እንታይ ነይሩ? የሱስ ክርስቶስ ኣምላኽ ኣይኮነን። ኣምላኽ ክነብሎ፣ ኣምላኽ ከግብሮ ዝኽእል የለን፣ ሓቂ የለን ዝብሉ ከዓ ጎኒ ጎኒ ከዓ ነይሩ። ኣብ ዘመናት ኩሉ ግዜ ኣለዉ እዮም፣ ኩሉ ግዜ። ብሕጂ እውን ኩሉ እዮም። ሕጂ ካብቲ ንቤተ ክርስቲያን ሓደ ካብ ቻሌንጅ ዝገበራ፣ ካብቲ ንቤተ ክርስቲያን ብፍላይ ኣብ 4ይ ክፍለ ዘመን መጀመርያ ንቤተ ክርስቲያን ካብቲ ሓንቲ ሓደ ዝዓበየ ብድሆ ዝነበረ ኣርዮስ ዝበሃል ጳጳስ ኣብ እስክንድርያ ዝነበረ፣ ኣብ እስክንድርያ ዝነበረ ኣርዮስ ዝበሃል፣ you know፣ ኣርዮስ ዝበሃል ከሰሚዕኩም ኣለኹም ብዙሕ ግዜ። ዋላ ንሕማቕ ሰብ ክንምስሎ እንተ ደኣ ስም ክንቦ እንተ ደኣ ኮይንና እንታይ ኢና ንብሎ? ኣርዮስ ኢና ንብሎ። ስለዚ ኣዝዩ ናይ ምእማን ክእለት ዝነበሮ፣ ተዛራቢ ዝነበረ፣ ብዛዕባ እዚ ብጣዕሚ ዘእመን ዝነበረ፣ ኣዝዮም ብዙሓት ጳጳሳት ከዓ ዘእመነ ማለት እዩ። ኢየሱስ ክርስቶስ ሰብ እምበር ፍጡር እምበር ኣምላኽ ኣይኮነን ዝብል ነታ ሽዑ ዝነበረት ቤተ ክርስቲያን ኣነዓዒብዋ ማለት እዩ። ኣብ ክልተ ገሚዕዋ ነታ ቤተ ክርስቲያን። የሱስ ክርስቶስ እንታይ እዩ? ሰብ እዩ፣ ፍጡር እዩ እምበር ኣምላኽ ኣይኮነን ኢሉ ነታ ቤተ ክርስቲያን ኣነዓዒብዋ ማለት እዩ። እግዚኣብሔር ኣምላኽ ይመስገን። ሕጂ፣ ቆስጠንጢኖስ እንታይ ገይሩ? ነታ ቤተ ክርስቲያን ክትመቃቐል ስለ ዝረኣያ፣ ንንግስነቱ እውን ኣብ ሓደጋ ስለ ዝመፀ፣ ንሱ እዩ ደፊት ገይሩ። ባጀት ሰሊዑ፣ ጳጳሳት ኣብ ኩሉ ዓለም ዝነበረ ጳጳሳት ከም ዝእከቡ እዩ ገይሩ። ብናቱ ባጀት ማለት እዩ። ምክንያቱ ነታ መንግስቲ ተስግኦ ስለ ዝኾነት፣ እታ መንግስቲ ክትመቃቐል ስለ ዘይደሊ። ስለዚ ናይ መጀመርያ ንሪኦ ጉባኤ ኒቅያ 200፣ ሶሪ፣ ብ325 ማለት እዩ። ብ325 ጉባኤ ኒቅያ ተኻይዱ። እግዚኣብሔር ኣምላኽ ይመስገን። ስለዚ ነቶም ኣቦታት ሓደ ቻሌንጅ ዝነበረ፣ ከም ዝበልኩኹም መን እዩ? ትምህርቲ ናይ ኣርዮስ እዩ። ትምህርቲ ናይ ኣርዮስ፣ እግዚኣብሔር ኣምላኽ ይመስገን። ቅድሚኡ ግን እንታይ ነይሩ? ቅድሚ ኣርዮስ ምምፅኡ ሰባልዮስ ዝበሃል ሓደ ሞኖስኬ ነይሩ። ሰባልዮስ። እዚ ሰባልዮስ ኣብ ኣንጾኪያ ዝነበረ ሰባልዮስ፣ ንሱ እዩ እቲ ሓደ ኢየሱስ ክርስቶስ ንሱ እዩ ኣብ ዝተፈላለየ ዘመናት ብመልክዕ እግዚኣብሔር ኣቦ፣ ብመልክዕ ንሱ ኢየሱስ ክርስቶስ፣ ብመልክዕ መንፈስ ቅዱስ ተገሊጹ እምበር ካልእ ኣይኮነን። ስላሴ ዝበሃል የለን። ሰለስተ ኣምላኽ ዝበሃል የለን። ብመሰረቱ ሰለስተ ኣምላኽ እውን የለን፣ እንዲ ሓደ ኣምላኽ እዩ፣ ግን ስላሴ ኣብ ስሉስነት ኣይኣምንን እዩ። እንታይ ድዩ? እሱ እቲ ኢየሱስ፣ that's why only Jesus ዝብሎ ማለት እዩ። ወይ ከዓ ኣፖስቶሊክ ቸርች ዝብሎ። ኣብ ብሉይ ኪዳን ብመልክዕ እንታይ ተገሊጹ? ብመልክዕ እግዚኣብሔር ኣቦ ተገሊጹ። ኣብ ሓድሽ ኪዳን ክርስቶስ ምስ መጸ ብመልክዕ ኢየሱስ ክርስቶስ ተገሊጹ። ንሱ ባዕሉ ማለት እዩ። ድሕሪ ጳራቅሊጦስ ከዓ ብምንታይ ተገሊጹ? ብመልክዕ መንፈስ ቅዱስ ተገሊጹ። ንሱ እዩ ኢሉ ከዓ ይዛረብ ነይሩ ማለት እዩ። ስለዚ እቲ ብ256 ካብቶም ኣቦታት ከዓ እዚ ቃል ኣምላኻዊ ከም ዘይኮነ ወጊዞም እቲ ትምህርቲ ማለት እዩ። ብቃል ኣምላኽ መሰረት ማለት እዩ። እግዚኣብሔር ኣምላኽ ይመስገን። ከምዞም ሕጂ፣ ኦንሊ ጂሰስ እንብሎም ማለት እዩ። ሕጂ፣ ዝገርመኩም፣ እዞም ኦንሊ ጂሰስ ዝበሃሉ ኤቭሪቲንግ፣ ኩሉ ነገሮም ከማና እዩ። ቋንቋታት ክጽልዩ፣ ትንቢት ክዛረቡ፣ ኩሉ እቲ ምንቅስቃሳት ማለት እዩ። ስለ ዝፈልጦም እዮም፣ ማለት ዝፈልጦም እንትኾኑ ምናልባት ከዓ ኩሉ ነገሮም እንታይ እዩ? ልክዕ ከማና እዮም። ኮፍ ኢልካ ክትዛረብ፣ ኢየሱስ ክርስቶስ መን እዩ ኢልካ ክትዛረብ ኮፍ ምስ በልካ ሽዑ ከዓ ትፈልጦም። እዚ ደቡብ ኢትዮጵያ ዘሎ ዝበዝሕ ቦታታት፣ ናይ ኢትዮጵያ ደቡብ ማለት እዩ፣ ዝበዝሑ ንሶም እዮም። ሕጂ ንኩሎም ይኩን ዝብልኩም ዘለኹም፣ ኩሉ እቲ ክሩሴድ ዝካየድ ኣብ ኣደባባያት ድዩ ኣብ ገለስ ብምሉኡ ኣብ ስላሴ ዘይኣምን እዩ። ዳርጋ ኩሉ ዝበዝሕ ናይ ደቡብ ተራእሲና ማለት እዩ። የሱስ ስለ ዝዛረቡ፣ የሱስ ስለ ዝብሉ፣ ስለ ዝንበዩ፣ ስለ ቋንቋታት ዝዛረቡ እንታይ ንገብሮም? ንሕና ግን ከማና እዩ ጌርና ንወስዶም። That's why ክንጥንቀቕ ዘለና ማለት እዩ። የሱስ ዝበለስ ንሱ ተኸታሊ የሱስ ማለት ኣይኮነን። መን እዩ ንሱ? ንየሱስ መን እዩ ዝብሎ? የሱስ ይብል ኣሎ። ግን ንየሱስ መን እዩ ዝብሎ? የሱስ ተራ ሰብ ድዩ ዝብሎ ወይስ የሱስ ኣምላኽ እውን ይብሎ እዩ? እቲ ዓንዲ ናይ ክርስትና ዝኾነ ትምህርቲ ስላሴ ኸ እሱ ኸ እንታይ እዩ? ይኣምኖ ድዩ ይኣምኖ? መቸም ስላሴ ዝብል ሎሚ ዳርጋ ታሪሽ ኮይኑ ዘሎ ከምዚ እቲ ትምህርቲ እንዳተረፈ ከይዱ። ክተርፍካ ይብል። ናይ እምነትና መሰረት እዩ ንሱ። ናይ እምነትና መሰረት ይኩን፣ መሰረት እዩ፣ መሰረት እዩ። ብጽውጽዋይ ተደጊፎም ኣይኮኑን ከዓ ከምኡ ኢሎም። መሰረት መጽሓፍ ቅዱስ ኣብ ዝሓለፈ ግዜ ቅድሚ 2 ዓመት ክንመሃር ከለና ስላሴ ኣብ ስሉስነት ናይ ኣምላኽ ኣብ መጽሓፍ ቅዱስ በብግዜኡ ሸሞንተ ክላስ ወሲድና ሸው። ዝክሩ ተራ ኮይንኩም ኣብቲ ናይ ቅድሚ 2 ዓመት ዝነበረ ሸሞንተ ረቡዕ ማለት እዩ። ስለዚ ብብዙሕ መንገዲ ከዓ ጭብጥና ኣምፂና ብስሉስነት እግዚኣብሔር ከም ዝግለጽ ማለት እዩ። እግዚኣብሔር ኣምላኽ ይመስገን። ስለዚ፣ ኢየሱስ ክርስቶስ ኣምላኽ ክንክልና ስኡ ኢልና ይጉነ ክና ሕጂ፣ እቲ መሰረቶም እቲ ኢየሱስ ክርስቶስ ፍጡር እዩ ክብል ከሎ ካብ ምንታይ ተበጊሶም እዮም ከምኡ ዝብሉ ዘለዉ ኢልና፣ መቸም ክንሓስብ ኣለና። ምክንያቱ ጽባሕ ዝኾነ ቻለንጅ ደኣ ገጢሙና ሲ ኦረንታ ኮይና ኣለና፣ ሬዲ ኮይና ንጸንሕ ኣለና ማለት እዩ። ተቐሪብና ንጸንሕ ኣለና። ንርእስናን ነቶም ሰሙናት መታን መጽሓፍ ቅዱስ ከምኡ ኢሉ፣ ንርእስኻ ንምንታይ? ነቶም ሰሙናኻን መታን ክተድሕን። መጀመርያ ንርእስና፣ ካልእ ካብኡ ዝተረፍካ ንምን? ንመን? ነቶም ዝሰምዑና። እግዚኣብሔር ይመስገን። ገለ ካብቲ ዝተጠቕመሉ ኣርዮስ ከም ኢየሱስ ክርስቶስ ፍጡር እዩ ኢሉ፣ ኣርባዕተ ነገራት ኣሎ። ኢየሱስ ክርስቶስ እንታይ እዩ? ፍጡር እዩ። መበገሲ ዝገበረን ጽሑፋት ማለት እዩ። መበገሲ ዝተጠቕመለን ኢየሱስ ክርስቶስ ፍጡር እዩ እምበር ኣምላኽ ኣይኮነን። ቆሎሴ ምዕራፍ 1 ጥቕሲ 15 ዘሎ ሓደ ብኹሪ ኩሉ ፍጥረት ኢልዋ ዘለባ። ቆሎሴ ምዕራፍ 1 እዚኣ ኩሉ ግዜ ጀሆቫ ዊትነስ ዝዛረብዋ እያ። ኣብ ዝረኸብኩም ነዚኣ ወሲዶም የሱስ ክርስቶስ ፍጡር እዩ እምበር እንታይ ኣይኮነን? ፈጣሪ ኣይኮነን። ኦኬ፣ እስኪ ነንብባ ተቓል። ቆሎሴ ምዕራፍ 1:15። ንሱ መልክዕ እቲ ዘይረአ ኣምላኽ ብኹር ኩሉ ፍጥረት እዩ። ነዚኣ መበገሲ፣ እቲ ግናሆም ኣጋጢምካ ከዶ ኮይኑ ሽኽሽኽ ትብል ኣለኻ። የጋጥመና እዩ፣ ማለት ስለ ዘጋጠመና እዩ። ሪያሊቲ ማለት እዩ። ሕጂ በኹር እንታይ ኢልዎ ኣሎ? ንሱ መልክዕ ዘይረአ ኣምላኽ በኹር ኩሉ ፍጥረት እዩ። ነዛ በኹሪ ብምውሳድ እግዚኣብሔር ኣቦ ንኡ ፈጢርዎ መጀመርያ። ንመን? ንክርስቶስ ፈጢርዎ። ኦኬ፣ እታ በኹሪ ሕጂ፣ መጽሓፍ ቅዱስ ኩሉ ግዜ ካብ ዘፍጥረት ክሳብ ራእይ ዮሃንስ ዘሎ ኩለንትና ብዛዕባ ሓደ ነገር እንታይ ይብለና ክንሓስብ ዘለና? ብዛዕባ ሓደ ነገር ዘስምዖ ትርጉምስ እንታይ እዩ? ሓንቲ ጥቕሲ፣ ክልተ ጥቕሲ፣ ሰለስተ ጥቕሲ ምውሳድ ኣይኮነን። ሙሉእ መጽሓፍ ቅዱስ ብዛዕባ ክርስቶስ እንታይ ይብለና? ብዛዕባ፣ ንኣብነት፣ ብዛዕባ በኹሪ እንታይ ይብለና? በኹሪ ማለት እንታይ ማለት እዩ? ኦኬ፣ በኹሪ ማለት እንታይ ከም ዝኾነ ኣብ ዘፍጥረት ምዕራፍ 49 ያዕቆብ ንደቁ ክምርቖም ከሎ፣ እቲ ናይ መጨረሻ ማለት እዩ፣ ክዛረብ ከሎ፣ ኣብ ጥቕሲ 3፣ "ሮቤል ንስኻ በኹረይ ኢኻ፣ ሓይለይን ቀዳማይ ጽንዓተይን፣ ብኽብረት ብሉጽ፣ ብስልጣን ከኣ ብሉጽ።" ብምንታይ? ብኽብረት ብሉጽ፣ ብስልጣን ሮቤል ንስኻ በኹረይ ኢኻ፣ ሓይለይ፣ ሓይሊ፣ ቀዳማይ ጽንዓተይ፣ ብኽብረት ብሉጽ፣ ብስልጣን ከኣ እንታይ? ብሉጽ። ስለዚ እቲ በኹሪ ዘስምዖ ኣብዚ ትርጉም የሱስ ክርስቶስ ብሉጽ ከም ዝኾነ እዩ ዘስምዕ እቲ ትርጉም ማለት እዩ፣ ዝህበና ትርጉም። እግዚኣብሔር ኣምላኽ ይመስገን። ምክንያቱ ኣብ መጨረሻ ከም ነጊረኩም እየ፣ ክንኣትዎ ኢና። የሱስ ክርስቶስ ፍጡር ከም ዘይኮነ፣ ዘመልክተልና ብዙሕ ጭብጥታት እንዳኣተናዮ ክንከይድ ኢና። እግዚኣብሔር ኣምላኽ ይመስገን። ስለዚ፣ ሮቤል ንስኻ በኹረይ ኢኻ፣ ሓይለይ፣ ቀዳማይ ጽንዓተይ፣ ብኽብረት ብሉጽ፣ ብስልጣን ከኣ ብሉጽ። ስለዚ የሱስ ክርስቶስ ብስልጣን ብሉጽ፣ ብኽብረት ብሉጽ፣ ሓያል። እግዚኣብሔር ኣምላኽ ይመስገን። ካልእ ኸዓ እግዚኣብሔር ኣምላኽ ይመስገን። ምሳሌ 8:22 ዘላ፣ ምሳሌ 8:22 ዘላ፣ እግዚኣብሔር ኣብ መጀመርታ መንገዱ ፈጠረኒ ዝብል ዘላ። እግዚኣብሔር ኦኬ፣ ምሳሌ ምዕራፍ 8 ጥቕሲ 22 ከም መበገሲ፣ ካብቲ ዝጥቀምሉ፣ ከም መበገሲ ዝገብርዎ ኢና ንርኢ ዘለና። ብዛዕባ ናይ ጀሆቫ መሰኻኽር ማለት እግዚኣብሔር ኣምላኽ ይመስገን። እቲ ካልኣይ እግዚኣብሔር ኣብ መጀመርታ መንገዱ ፈጠረኒ። እግዚኣብሔር ኣብ መጀመርታ መንገዱ ፈጠረኒ ዝብል ኣብ ምዕራፍ 8 ናይ ምሳሌ ዘሎ ናብ ኪን የለን። ኣብ ቁፅሪ 8 ዘላ እንተ ደኣ ዲስፕሌይ ጌርካለይ ፅቡቅ ነይረን። ናምበር 8። እግዚኣብሔር ኣምላኽ ይመስገን። ስለዚ፣ እዚኣ ካልኣይቲ መበገሲ ዝገብርዎ ከዓ እታ ሓንቲ ካብዛ ናይ 15 ኢለኩም ኣሎ ቆሎሴ፣ ካልኣይ ከዓኒ ኣብ ምሳሌ ምዕራፍ 8 ጥቕሲ 22 ዘሎ ከዓኒ እግዚኣብሔር ኣብ መጀመርታ መንገዱ ፈጠረኒ ዝብል ዘሎ። እቲ ምዕራፍ እንተ ደኣ ኣንቢብናዮ፣ ሕጂ እቲ ሽግርና እንታይ መሲልኩም? ሓንቲ፣ ክልተ፣ ሰለስተ ላይን ንወስድ እሞ ብኣ ጌርና ከዓ ዶክትሪን ንሰርሕ። ዶክትሪን ብክልተ ሰለስተ ላይን ዘይስራሕን እዩ። ብሙሉእ ሓሳብ ይስራሕ ዶክትሪን ማለት እዩ። ናምበር 8፣ ቁፅሪ 8። ኖ፣ ኖ፣ ናምበር 7፣ ሶሪ። ናምበር 7። ናምበር ገይረ ነይረ ኣንተ። ኦኬ። ኖ፣ ኖ። እቲያ ፐርሶኒፊኬሽን ትብል ዘላ፣ ፐርሶኒፊኬሽን። የስ። እዚኣ ፐርሶኒፊኬሽን ማለት ንሓደ ነገረት ወይ ከም ሰብ ጌርካ ምዝራብ ማለት እዩ። ንኣብነት ጥበብ፣ ንፍቕሪ፣ ንሞት፣ ንሓጢኣት ወዘተ፣ ንከምዚኦም ዝኣመሰሉ ከም ንሰብ ጌርካ ምዝራብ ማለት እዩ። ሕጂ ኣብቲ ምዕራፍ 8 ናይ፣ ኣብዚ ከዓ ንረኽቦ ኣብ ምሳሌ ምዕራፍ 8 ከዓ ብዛዕባ ጥበብ ይዛረብ። ብዛዕባ ጥበብ ይዛረብ። ምዕራፍ 8 ኩላ እንተ ደኣ ኣንቢብና ካብ መጀመርያ ሓንቲ ጥቕሲ ክልተ ጥቕሲ ኣይንውሰድ። ኩሉ እቲ ሓሳብ ነንብቦ። ሕጂ እቲ ሓሳብ ብዛዕባ ጥበብ ይዛረብ እምበር ብዛዕባ ኢየሱስ ክርስቶስ ከም ዝኾነ ዝሕብረና ዋላ ሓንቲ ጭብጢ ኣይንረክብን። ስለዚ ብከምዚ ፐርሶኒፊኬሽን ከዓ ይበሃል። ብዛዕባ ንሓደ ንነገራት ከም ሰብ ጌርካ ንምዝራብ ወይ ከዓ ምቕራብ፣ ከም ጾታ ዘለዎ ጌርካ ምቕራብ፣ ፐርሶኒፊኬሽን ኢልና፣ ምናልባት ተገድሰኩም እንተ ደኣ ኮይኑ ብእንግሊዝ ጽሒፈ ኣብዚ ብትግርኛ ስለ ዝሰኣንኩሉ ብትግርኛ። እግዚኣብሔር ኣምላኽ ይመስገን። ሳልሳይ ከዓ ኣብ ዮሃንስ ምዕራፍ 14 28 ዘሎ ሳልሳይ፣ ምክንያቱ ኣብ ኮሌጅ ከይድኩም ኣብ ዝተፈላለየ መንገዲ ብፍላይ እቶም መንእሰያት ብዙሕ ነገር ከጋጥመኩም ይኽእል። ከምዚ ዝብገስሉ ዓይነት፣ ካበይ ይብገሱ ክንፈልጦስ ኣለና ማለት እዩ። ኣብ ዮሃንስ ምዕራፍ 14 ጥቕሲ 28 ከዓ ኣቦ ካባይ ይዓቢ። ኣቦ እንታይ? ካባይ፣ ሉክ፣ ኣቦ ከማን ካባይ ይዓቢ ኢሉ። ስለዚ ኢየሱስ ፍጡር እዩ። ኣቦ ካባይ ይዓቢ። ኢየሱስ ክርስቶስ ኣብ ምድሪ ክመላለስ ከሎ፣ ኦረዲ ደሓን ኣብቲ ናይ መጨረሻ ደኣ ይንብልም፣ ብክልተ መንነት እዩ ተመላሊሱ። ብክልተ፣ ብሰብኣዊ መንነትን ብኣምላኻዊ መንነትን። In one person። ስለዚ፣ የስ፣ በቲ ሰብኣዊ መንነት ካብ ሲነስ፣ በቲ ኣምላኻዊ መንነት ግን ሓደ ካባን ሓደ ይነኣኣስን እዩ። ኩሎም ማዕረ እዮም። እግዚኣብሔር ኣምላኽ ይመስገን። ራብዓይቲ ከዓ ማርቆስ 13:32 ዘላ፣ ወዲ ነታ መወዳእታ ሰዓት እኳ ኣይፈልጣን። ስለዚ ሉክ፣ ወዲ ከማን ነታ መጨረሻ ዘላ መዓልቲ ኣይፈልጣን። ስለዚ እንታይ እዩ? ስለዚ ፍጡር እዩ። ሉክ፣ ማስረጂ ነምፀልኩም ኣለና። ሕጂ ኩሉ ማስረጂ ዘምፅእ፣ ካልእ ማስረጂ ዝበለፀ ከዓ ኣሎ። ካልእ ዝበለፀ ማስረጂ ከዓ ኣሎ። እምበር ሰይጣን እውን እንታይ መፅዩ? ብፅሑፍ እዩ መፅዩ። ምዕራፍ 4 ማቴዎስ ብፅሑፍ እዩ መፅዩ። ፅሑፍ ከዓ ኣሎ ከዓ ትብል ንስኻ። ንፅሑፍ ብፅሑፍ ከዓ ትምልሰሉ። እግዚኣብሔር ይመስገን። ስለዚ ካብዚ ብምብጋስ ከዓ ዝብሎም ዝነበረ ንሱ ማለት እዩ። መበገሲ ካብዚ ብምግባር፣ ካብዚ መበገሲ ብምግባር ዝብሎም ዝነበረ ከዓ ወዲ ዘይነበረሉ ግዜ ነይሩ እዩ። ስለዚ ወዲ ዘለኣለማዊ ኣይኮነን። ወዲ ዘይነበረሉ ግዜ ነይሩ እዩ። ስለዚ ወዲ እንታይ ኣይኮነን? ዘለኣለማዊ ኣይኮነን። ኣቦ ንኩሉ ዓይነት ፍጥረታት ምስ ፈጠረ፣ ኖ፣ ኖ፣ ኣቦ ንኩሉ ዓይነት ፍጥረት ከም ዝፈጠረ ንወዲ እውን ፈጢርዎ እዩ። ስለዚ የሱስ እውን ከም ካልእ ከም ፍጡር እንታይ ይኮን? ንሱ እውን ፍጡር እዩ። ኣቦን ወዲ ድሕሪ ምፍጣሩ ኩሉ ንፍጥረት ሓይሊ ንወዲ ሂብዎ። ስለዚ ወዲ ናይ ገዛ ርእሱ ዝኾነ ስልጣን ኣምላኽነትን የብሉን። ኣምልኾን ስግደትን ክወስድ ሲ ኣይግባእን ከዓ ንወዲ። ካብዞም ጥቕስታት ምብጋስ እዩ እዚ መደምደምታ በፂሑ ኣርዮስ ማለት እዩ። የሱስ ብመንፈስ እምበር ብኣካል ካብ ሞት ኣይተንሰን። እዚኣ ቅድሚ 5 6 ዓመት ኣጋጢማት ነብዛ ዓዲ። የሱስ ክርስቶስ ብመንፈስ እዩ ተንሲኡ እምበር ብስጋ ኣይተንሰን ዝብል ትረእኽዎ ድሓር ጆባ ኮይኑ ፀኒሑ። የሱስ ክርስቶስ ግን ኩሎም ዝረኣይዎ ን40 መዓልቲ ብዙሕ መፈለጣታት እናተረኣዮም ዝፀንሐ ከም ዝተንሰስ ህያው ዝኾነ መፅሓፍ ቅዱስና ማስረጃ ኣለና። ስለዚ ብስጋ ተሲኡ የሱስ ክርስቶስ። ትርጉም ናይ መድሓና እውን እሱ እዩ። የሱስ ክርስቶስ ዘይተንስአ እንተዝኸውን እሲ ኣብዚ ክርስቶስ ምእማን እንታይ ምንም ኣይመድለየና ነይሩ። ትርጉም ናይ ክርስትያናት ኮይንና ምምላስና ትርጉም ናይ ተስፋና ክርስቶስ ካብ ሙታን ምትንሳእ እዩ። እግዚኣብሔር ይመስገን። ካልእ ከዓ ገሃንምን ናይ ዘለኣለም ህይወትን ፍርድን፣ ገሃንም የለን፣ ናይ ዘለኣለም ፍርዲ የለን። የሱስ ኣምላኽ ፍቕሪ ስለ ዝኾነ እዚኣ ሰላሕ ኢላ ኣብ ኣመንቲ እውን ትረኽባ። ኣብ ኣመንቲ ትረኽባ። ሕጂ እንታይ መሲልኩም ካበይ ከም ዝመፀ ስለ ዘይንፈልጦ ናቲ ምንጩ እግዚኣብሔር ፍቕሪ ጥራይ ስለ ዝኾነ ዘለኣለም ፍርዲ የብሉን። ገሃንም የብሉን። ሲኦል የብሉን። ዘለኣለማዊ ስቓይ የብሉን። ካበይ ምብጋስ እያ? ካብዚኣ ምብጋስ እያ። ሕጂ ከምኡ ዝብሉ ኣመንቲ ስለ ብዙሕ ግዜ ኣጋጢሞም ኣለዉ። ሲኦል ዝበሃል የለን። እግዚኣብሔር ፍቕሪ ጥራይ ስለ ዝኾነ እግዚኣብሔር ፍቕሪ እዩ፣ ግን ከዓ ከም ዝበሃል ሓዊ እውን እዩ። ኣብ ብሉይ ኪዳን ዝነበረ እግዚኣብሔር ኣብ ሓድሽ ኪዳን እውን ኣይተቐየረን፣ ባህሪኡ ኣይተቐየረን። ኣይተቐየረን ንሱ እግዚኣብሔር ኣምላኽ ይመስገን። እግዚኣብሔር ኣይለዋወጥን እዩ። የስ እግዚኣብሔር ፍቕሪ እዩ። ፍቕሪ ስለ ዝኾነ ስሒቡና ናብ ቤቱ ኣምፂኡና ዘሎ። ፍቕሪ ስለ ዝኾነ ኣድራሻ ናብ ሰማያት ኣብቲ ክርስቶስ ኣብ ሰማያት ተቐሚጥዎ ዘሎ ኣብኡ ጌርና ዘሎ። ፍቕሪ ስለ ዝኾነ እግዚኣብሔር ካህናቱ ጌርና ዘሎ። ፍቕሪ ስለ ዝኾነ ጥሪቱ ውሉድ ጌርና ዘሎ እግዚኣብሔር ኣምላኽ ይመስገን። ግን ከዓ በቲ ሓደ ወገን ከዓ እግዚኣብሔር ከዓ ዝበልዕ ሓዊ እዩ። ስለዚ ብክልቲኡ ክንሪኦ ኣለና። ፍቕሪ ፍቕሪ እንዳበልካ ከም ድላይካ ናብ ካልእ እኮ እዩ ዝወስደካ ትምህርቲ። ሲኦል የለን፣ ዘለኣለማዊ ታዕሽም የለን እንተ ኢልካ ከም ድላይካ ተማለስ ማለት እኮ እዩ። ዘስምዖ። ስለዚ ኣስዋይ ግን መፅሓፍ ቅዱስ ተጠንቀቑ ዝብለና ብብዙሕ መንገዲ ግን ክንጥቀም ከም ዘለና ፍርዲ ከም ዘሎ ስለዚ ሕብረና እግዚኣብሔር ኣምላኽ ይመስገን። ስለዚ እቲ ምንጩ እግዚኣብሔር ፍቕሪ ጥራይ ዝብል ካብዚ ምንጩ እግዚኣብሔር ኣምላኽ ይመስገን። ንእሽተይ የለን፣ እግዚኣብሔር ኣምላኽ ይመስገን። ስለዚ እቶም ኣርዮስ ንኩሎም ዳርጋ ኣሚንዎም ነይሩ። ዳርጋ ንምሙሎም። ኣትናቴዎስ ምስ መፀ፣ ንሱ እውን ኣብ እስክንድርያ ዝነብር ነይሩ፣ ኣብ ሓደ ቦታ ማለት እዩ። ኣትናቴዎስ ምስ መፀ፣ "ናበይ ኢኻ ትኸይድ ዘለኻ? ንኩሉ ዓለም እኮ ኣሚንዋ እዩ ንሱ።" ንኩሉ ዓለም እንታይ ገይርዋ እዩ? ኣርዮስ ንኩሉ ዓለም ስለ ዘእመና ኢሎም ንዕቆሞ ዳርጋ ንመጀመርያ ንኣትናቴዎስ ማለት እዩ። ኩሉ ዓለም ምስ መን እዩ ዘሎ? ምስ ኣርዮስ እዩ ዘሎ። ኣነ ኸዓ እንታይ፣ ንሱ ኸዓ እንታይ ኢሉ? ኣነ ኸዓ ኣንጻር ኩሉ ዓለም ይኸውን ኢሉ። ዓለም ኩሉ ምስ ኣሎ፣ ኣነ ኸዓ ምስ መን ይኸውን? ኣንጻር ኩሉ ዓለም ይኸውን ኢሉ ኸዓ ተሞጊቱ ምስቶም ኣቦታት ኮይኑ። እግዚኣብሔር ኣምላኽ ይመስገን። ስለዚ ኣብ ቁፅሪ 4ን 5ን ዘለዋ እንተ ወፂኣ ከለ ይፅቡቅ ነይሩ። 4ን 5ን ዘለዋ እታ ሆሞ ኦሲያስ ዝብለን ሆሞይ ኦሲያስ ዝብለን እተን ክልቲአን ማለት እዩ። እግዚኣብሔር ኣምላኽ ይመስገን። ስለዚ እቶም ኣርዮስ ዝብላ ዝነበረ፣ እታ ዝጥቀመላ ዝነበረ ቃል ናይ ግሪክ ቃል ሽዑ ሆሞይ ኦሲያስ ትብል ዘላ። ምናልባት ክተምፃ እንተ ደኣ ኺልካ እታ ሆሞ ኦሲያስ፣ ሆሞ ኤሲያስ ትብል እታ ክልቲአን። ኖ፣ ኖ። እዚኣ እታ ሆሞ ኦሲያስ እታ ሓንቲ ከዓኒ። ክልቲአን ሆሞ ኦሲያስ ዝብሉ ዝጅምራ ማለት እዩ። ዳሕን እዚኣ ንሪኣ ናይ መጀመርያ። እታ ሆሞ ኦሲያስ እታ ኣብ መንጎ ኣይ ዘላታ፣ ተመለስ፣ ፅቡቅ ነርካ። ሆሞይ ኦሲያስ ዝብል ዘላ እዚኣ ብተመሳሳሊ ብክልተ ናይ ግሪክ ቃላት ዝቆመ ኮይኑ ሆሞይ ማለት ተመሳሳሊ ማለት እዩ። ኦሲያስ ማለት ከዓኒ ባህሪ። እዚኣ ኣርዮስ ዝጥቀመላ ዝነበረት ቃል እያ ማለት እዩ። ኣርዮስ ዝጥቀመላ ዝነበረት ተመሳሳሊ እምበር ካሊእ ኣይኮነን። የሱስ ክርስቶስ ተመሳሳሊ፣ ስለ ተመሳሳሊ ተኾነ ኤግዛክት ኣይኮነን ማለት እኮ እዩ። የሱስ ክርስቶስ እንታይ እዩ? ተመሳሳሊ እምበር ኤግዛክት ኣይኮነን ኢሉ። እቲ ሆሞይ ማለት ብግሪክ ናይ ተመሳሳሊ፣ እቲ ኦሲያስ ከዓኒ ባህሪ እያ፣ ከም ኣርዮስ ዝጥቀመላ ዝነበረት ታሪክ ማለት እዩ። እታ ሓንቲ ከዓኒ እታ ኣይ ዘይብላ መንጎ፣ ድሕሪ MO ምስ በልካ ኣይ ዘይብላ ተራ ኣምፂኻ እለይ ፅቡቅ ነይራ። ዳብል O ዘላ ኣብ ማእኸል። ኦኬ፣ ደሓን። እታ ሓንቲ እቶም ኣቦታት ዝጥቀሙላ ዝነበሩ፣ ብፍላይ ከዓ እቲ ዘስምዖ ዕብራውያን ምዕራፍ 1 ካብ 1 ክሳብ 3 ዘሎ፣ እንደገና ፊልጵ ምዕራፍ 2 ካብ 5 ክሳብ 11 ዘሎ፣ እቲ ዝትክእዎ ዝነበሩ፣ ዝፅውዕዎ ዝነበሩ ኣፀዋውዓ ክሳብ ሕጂ ይመፅእ ዘሎ ኣይነ ደሓን። እዚኣ ኣይ ዘላታ ኣደ ድሕሪ ሆሞይ፣ እታ ሓንቲ ኸ ሄሞ፣ ኣይ ዘይብላ መንጎ፣ እቲ ሓደ ወይ ከዓ ሓደ ዓይነት ምስ ኣቦ ሓደ ዓይነት ባህሪ እዩ ዘለዎ። ኦኬ፣ ደሓን፣ እግዚኣብሔር ኣምላኽ ይመስገን። ስለዚ እዚኣ ኣርዮስ ዝጥቀመላ ዝነበረት እያ። እዚኣ ኣብዚ ዘላ፣ እዚኣ ንመጀመርያ ዘላ፣ እዚኣ ኣርዮስ ዝጥቀመላ ዝነበረ፣ የሱስ ክርስቶስ ተመሳሳሊ ባህሪ እዩ ዘለዎ እምበር ኤግዛክት ኣይኮነን። የሱስ ክርስቶስ ተመሳሳሊ እምበር እንታይ ኣይኮነን? ኤግዛክት ኣይኮነን። እታ ሓንቲ ግን እቶም ኣቦታት ዝጥቀሙላ ዝነበሩ እታ ዳብል O፣ ሆሞኦሲያስ ትብል ትርጉም ክልተ፣ እሱ እውን ክልተ ብሓደ ተጠሚዱ ዘሎ ቃል እግዚኣብሔር ኣምላኽ ይመስገን። ብክልተ ናይ ግሪክ ቋንቋ ዝኾኑ ሆሞ ማለት ሓደ ማለት እዩ። ሆሞ፣ እቲ ኦሲያስ ከዓ ባህሪ። ስለዚ ሓደ ባህሪ፣ ሓደ ባህሪ። እስከ ሓንቲ ጥቕሲ ንርአ። ንቅድመና ሓንቲ ጥቕሲ። ዕብራውያን ምዕራፍ 1 ክነውፅና እሞ ካብ 1 ክሳብ 3 ዘላ ክነንብበና። ኣምላኽ ብዙሕ ሰዓን ብዙሕ መንገድን ቀደም ነቦታትና ብነቢያት ገይሩ ምስ ተዛረቦም፣ ኣብዘን ዳሕሮት መዓልታት ንዓና በቲ ወራሲ ኩሉ ዝገበሮ፣ ብኡ እውን ዓለም ዝፈጠሮ ወዱ ገይሩ ተዛረበና። ንሱ ናይ ክብሩ ነጸብራቕን ቅርጺ ባህሪኡ እንከሎ፣ ኩሉ እውን ብሓይሊ ቃሉ ጸዊሩ ከሎስ፣ ምንጻህ ሓጢኣትና ምስ ገበረ ኣብ ላዕሊ ኣብ የማን ግርማ ተቐመጠ። ንሱ ናይ ክብሩ ነጸብራቕን ቅርጺ ባህሪኡን። እሱ ኤግዛክት ኢሜጅ፣ ኖት ሲሚላር፣ ተመሳሳሊ ኣይኮነን። እሱ ልክዕ ከምቲ ኣምላኽ ዘለዎ፣ ኣቦ ዘለዎ ትሕዝቶ የሱስ ክርስቶስ እውን ኣለዎ። እቲ ኣቦ ዘለዎ ትሕዝቶ እንታይ ኣሎ? ኣብ መን እውን ኣሎ? ኣብ የሱስ ክርስቶስ እውን እቲ ትሕዝቶ እቲ ኣሎ እዩ። ኤግዛክት ኢሜጅ ኦፍ ቢንግ ጋድ፣ ኣብቲ ናይ እንግሊዝ ዝብሎ ማለት እዩ። It is exact image of being God. It's the same, not similar. ተመሳሳሊ ኣይኮነን። ኤግዛክት ኢሜጅ፣ ክርስቶስ ኤግዛክት ኢሜጅ፣ ልክዕ ቅርፂ ባህሪ ናይ ኣምላኽ እዩ። ስለዚ ኣምላኽ እዩ ማለት እዩ። እግዚኣብሔር ይመስገን። ስለዚ እግዚኣብሔር ኣምላኽ ይመስገን። እዚ ናይ ኣርዮስ ትምህርቲ ዘሎ ብምሉኡ፣ ሕጂ ናይ ኣርዮስ ትምህርቲ፣ እቲ ትምህርቲ ሽዑ ደኣ ይትረፍ እምበር፣ ትምህርቲ ሽዑ ደኣ ውዱቕ ይገበር እምበር፣ እቶም ኣቦታት ብፅሑፋት ተበጊሶም ምስ ረትዕዎ፣ ንኣርዮስ ምስ ረትዕዎ፣ ስቲል እቲ ትምህርቲ ግን ዋላ ኣርዮስ ሽዑ ይሕለፍ እምበር፣ እቲ ትምህርቲ ግን መዓስ ጀሚሩ ትረኣይልኩም? ኣብ 1870ታት ኣብ ፔንሲልቫንያ፣ ኣብ 1870ታት ማለት እዩ። ኣብ ፔንሲልቫንያ እቲ ናይ ጀሆቫ ትምህርቲ ጀሚሩ። ብምንታይ ጀሚሩ እንተረኣይልናዮ ከዓ፣ ኢልኩም ንኸ ብሆምስል ጀሚሩ። ዛትስ ዋይ ሆምስል ዋና ክህልዎ ኣሎ። ዝኾነ ይኹን ምትእኻብ ዋና ቤተ ክርስቲያን ዝተማእዘነ ክኾን ኣሎ። ብቤተ ክርስቲያን ዝእለ ክኾን ኣሎ። ብኣፍልጦ ናይ ቤተ ክርስቲያን ክእለ ኣለዎ። ብናይ መጽናዕቲ ባይብል ስታዲ ብዝመስል እዮም ኮይኖም ጀሚሮሞ። ግን ካበይ ወሲዶሞ እቲ ሓሳብ? ካብ ኣርዮስ ጀሚሮም ወሲዶሞ እቲ ሓሳብ። ካብ ናይ ኣርዮስ ትምህርቲ። ካብቲ ብ325 ዓመት እንታይ ዝገበረ? ዝተወገዘ ትምህርቲ። እግዚኣብሔር ኣምላኽ ይመስገን። ስለዚ እሱ ኤግዛክት ኢሜጅ፣ ልክዕ ቅርፂ ባህሪ ኣምላኽ ኢየሱስ ክርስቶስ። ሕጂ እቶም ኣቦታት እንታይ ይብሉ? ብገለ ካብቲ ብዙሕ ዝበልዎ ማለት ኣብቲ መጨረሻ፣ ኣብቲ ጉባኤ፣ ኣብቲ መጨረሻ ዝበልዎ የሱስ ክርስቶስ ምስ ኣቦን ማዕረ፣ የሱስ ክርስቶስ እንታይን ኣቦን ማዕረ እዮም። ተመሳሳሊ ዘይኮነ ማዕረ እዮም። ሕጂ ኣርዮስ ተመሳሳሊ ኢሉ። ኣርዮስ እንታይ ተመሳሳሊ ጥራይ እዮም እምበር ኣይኮኑን ይብሉ። ንሶም ግን የሱስ ክርስቶስ መጽሓፍ ቅዱስ ካር ኢና፣ እንድሕር ከኣ ኣብቲ መጨረሻ ከም ዝበልኩ ብዙሕ ጭብጣት ከኣ ካብዚ እንዳበዛሕና ንከይድና። የሱስ ክርስቶስ ኣምላኽ ከም ዝኾነ ማለት እግዚኣብሔር ኣምላኽ ይመስገን። ብስጋ ዝተወልደ እምበር ዘይተፈጥረ እዩ። የሱስ ክርስቶስ እንታይ እዩ? ብስጋ ዝተወልደ እምበር እንታይ ገብነ? ኣይተፈጥረን ንሱ። ናይ ብሓቂ ኣምላኽ እዩ ኸዓ። ናይ ምንታይ እዩ? ናይ ብሓቂ ኣምላኽ። እግዚኣብሔር ኣምላኽ ይመስገን። ኣብዚ ኣጋጣሚ ኸዓ ናብዚ ኣላ። ደሓን ናብዚ ቀጽል ንሪኣ ስለ ዝኾንና ናብዚ መጽያ ዘሎ። እሱ ኸዓ ብስጋ ኸዓ ዝተንስአ። የሱስ ክርስቶስ እንታይ እዩ? ኣርዮስ እንታይ ዝብል ነይሩ? ብስጋ ኣይተንስአን። ብመንፈስ እዩ ተሲኡ። እሶም ከ እንታይ ኣለ? ብመጽሓፍ፣ ምክንያቱ የሱስ ክርስቶስ ብስጋ ከም ዝተንስአ ከዓኒ ኣብ መጽሓፍ ቅዱስ ማእለያ ዘይብሉ ኣለና። ማእለያ ዘይብሉ ጭብጥታት ማለት እዩ። ስለዚ እቲ ምትእኽኻብ እዚ ናይ ከምዚ ካልኦት ዘናእስዎ ስኢልካ ምትእኽኻብ ኣይኮነን። ብዙሕ ዋጋ ዝተኸፍለሉ እዩ። ነዛ ዝበልኩኹም ጥቕሲ ካብ 1 ክሳብ 5 ዘላ ጥቕሲ ናይ እንታይ ሽሙ ናይ ወንጌል ዮሃንስ ንዓዓ ንምጽናዕ 300 ዓመት ዝኣክል ዝወሰደ እዩ። ብዙሕ ዋጋ ዝተኸፍለሉ እዩ ማለት እዩ። እግዚኣብሔር ኣምላኽ ይመስገን። እምበር ብሳከ ዝመጸ ኣይኮነን ማለት እግዚኣብሔር ኣምላኽ ይመስገን። መንግስቱ ከዓ ናይ ክርስቶስ መንግስቲ ከዓ እንታይ ይብለን? መወዳእታ ከዓ የብለን። ናይ ክርስቶስ መንግስቲ እንታይ ይብለን? መወዳእታ የብላን። እግዚኣብሔር ኣምላኽ ይመስገን። I think ሎሚ ብዘይ ኣኽለና ይመስለኒ። ብዙሕ ነዊሕ ከዓ እንተ በዚሑ ከዓ እቲ ዝቐደመ ከዓ ከይጥፍአኩም መታን፣ እቲ ድሕረ ባይታኡ ኢና ከነጽንዕ ፈቲና ዘለና ሕጂ ማለት እዩ። እቲ ናይ መንነት ክርስቶስ፣ ናይ ክርስቶስ ትምህርቲ ኣመዓባብልኡ፣ ኣመጻጽኣኡ ከመይ ገይሩ መጺኡ፣ እንታይ ቻለንጅ ነይሩ፣ እንታይ ዓይነት ትምህርታት ነይሩ፣ እዩ ረኣን ክርአ ፈትና እግዚኣብሔር ኣምላኽ ይመስገን። ኣብዚ ዝመጽእ ዘሎ ከዓኒ፣ ጥልቕ ብዝበለ ከዓ እንዳኣተና፣ እንዳኣተና፣ ብፍላይ ከምቲ መጨረሻ እንተ ደኣ፣ I think ኣብ ሰለስተ ክውድኦ ክፍትን እየ እንተ ደኣ ተኻኢሉ፣ ኣብቲ መጨረሻ ከዓ ጥቕሲ እናብዛሕና ንከይድና። እሞ ንሕጂ ግን ኣብዚኣ ተኣኽለና። እግዚኣብሔር ኣምላኽ ይመስገን። ክንጽሊ ኢና። ሃሌሉያ ኢየሱስ። ሃሌሉያ ኢየሱስ። ትማልን ሎምን ንዘለዓለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ትማልን ሎምን ንዘለዓለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ኣሜን። ትማልን ሎምን ንዘለዓለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ኣሜን። ቀደም ዝነበርካ ቅድሚ ምስራት ዓለም ህያው ኢኻ፣ ህያው ኢኻ፣ ህያው ኢኻ። ኣኽራን ከይተወልደ ምድሪ ከይሰረትካ ህያው ኢኻ፣ ህያው ኢኻ፣ ህያው ኢኻ። ሕጂ ድማ ኣለኻ፣ ደሓር እውን ትመጽእ። ኣታ ህያው ዘለዓለም በይንኻ ጸኒዕካ ትነብር። ሕጂ ድማ ኣለኻ ኢየሱስ፣ ደሓር እውን ትመጽእ። ኣታ ህያውን ዘለኣለም በይንኻ ጸኒዕካ ትነብር። ቀደም ዝነበርካ ቅድሚ ምስራት ዓለም ህያው ኢኻ፣ ህያው ኢኻ፣ ህያው ኢኻ። ኣኽራን ከይተወልደ ምድሪ ከይሰረትካ ህያው ኢኻ፣ ህያው ኢኻ፣ ህያው ኢኻ። ሕጂ ድማ ኣለኻ፣ ደሓር እውን ትመጽእ። ኣታ ህያው ንዘለኣለም በይንኻ ጸኒዕካ ትነብር። ሕጂ ድማ ኣለኻ፣ ደሓር እውን ትመጽእ። ኣታ ህያው ንዘለኣለም በይንኻ ጸኒዕካ ትነብር። ትማልን ሎምን ንዘለኣለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ኣሜን። ትማልን ሎምን ንዘለኣለም ህያው ኢኻ ኢየሱስ፣ ህያው ኢኻ ኢየሱስ፣ ኣይተለወጥካን። ኣሜን። ቀደም ዝነበርካ ቅድሚ ምስራት ዓለም ህያው ኢኻ፣ ህያው ኢኻ፣ ህያው ኢኻ። ኣኽራን ከይተወልደ ምድሪ ከይሰረትካ ህያው ኢኻ፣ ህያው ኢኻ፣ ህያው ኢኻ። ሕጂ ድማ ኣለኻ፣ ደሓር እውን ትመጽእ። ኣታ ህያው ንዘለኣለም በይንኻ ጸኒዕካ ትነብር። ሕጂ ድማ ኣለኻ፣ እወ፣ ደሓር እውን ትመጽእ። ኣታ ህያው ንዘለኣለም በይንኻ ጸኒዕካ ትነብር። እግዚኣብሔር ኢየሱስ ብዘይ ሓንቲ ጠመንጃ ንኹሉ ዝማረካ ኢየሱስ፣ ብዘይ ሓንቲ ኳሕ ንልብና ዝማረካ፣ ልቢ ኩሉ ዝንበርከኸልካ ክርስቶስ ወዲ ኣምላኽ እግዚኣብሔር፣ እሱ ክርስቶስ ወዲ ህያው ኣምላኽ እዩ። ንዘለኣለም ድማ ይነብር። ዘለኣለማዊ እግዚኣብሔር ኣምላኽ ይመስገን። ሃሌሉያ። ክርስቶስ ወዲ ኣምላኽ እግዚኣብሔር፣ ንሱ ሞይቱ ዘይተረፈ፣ ብሓይሊ መንፈስ ቅዱስ ዝተንስአ ክርስቶስ ወዲ ኣምላኽ፣ ን40 መዓልቲ ካብ ብዝተፈላለየ መፈለጥታት ዝጸንሐ ኣብዚ ምድሪ እዚ፣ ኣብ መበል 50 መዓልቲ ድማ መንፈስ ቅዱስ ከም ተስፎ ዝሰደደ ክርስቶስ ወዲ ህያው ኣምላኽ፣ ኣብ የማን ግርማ ኣምላኽ ተቐሚጡ ኣሎ ክርስቶስ ወዲ ኣምላኽ። ኢየሱስ ንሱ ፍጡር ዘይኮነ፣ ንሱ ፈጣሪ እዩ። ፈጣሪ እዩ እሱ ክርስቶስ ወዲ ኣምላኽ። ንኹሉ ምንጪ ዝኾነ ክርስቶስ፣ ናይ ዝኹሉ ዝረአን ዘይረአን ዝተፈጥረ ናቱ ፈጣሪ ዝኾነ ክርስቶስ ወዲ ኣምላኽ ኢየሱስ። ሃሌሉያ። ሕጂ ድማ ኣለኻ፣ ደሓር እውን ትመጽእ። ኣታ ህያው ንዘለኣለም በይንኻ ጸኒዕካ ትነብር። ሕጂ ድማ ኣለኻ፣ ደሓር እውን ትመጽእ። ኣታ ህያው ንዘለኣለም በይንኻ ጸኒዕካ ትነብር። ሃሌሉያ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። የሱስ ክርስቶስ ጎይታን ኣምላኽን እዩ። ንወዲ ሰብ መን ይብልዎ ይብል ቃል ኣምላኽ። እዚ ተኸታታሊ ትምህርቲ እዩ። ነዚ ሕቶ እዚ ኩላህና ኣብ ውሽጥና ዘሎ ሕቶ እዩ። ዝኣመነን ዘይኣመነን። ከም ድላይና ክንትርጉሞ ከይኮነስ መንፈስ ቅዱስ ድማ በዓሉ ክምልሰልና እሱ እሙን እዩ። ኣብ ኦሪት እግዚኣብሔር ሓደ ኣምላኽ ምዃኑ መብዛሕትኦም እስራኤላውያን ይዛረቡ እዮም። ብመንፈሱ ግን ይግለጸሎም ከም ዝነበረ ድማ መጽሓፍ ቅዱስ ባዕሉ ይነግረና። መንፈስ ቅዱስ ተደይህሉ ብመንፈስ ተመሪሖም ሰባት ነቲ መጽሓፍ ኣይምጽሓፉልናን። እቲ ብሉይ ኪዳን ኢልና ዝጸሓፍና ንጽውዖ ማለት እዩ። ኣብ ሓድሽ ኪዳን ጎይታ ባዕሉ ስጋ ለቢሱ መጺኡ፣ ወዲ ኣምላኽ ተገሊጹ ማለት እዩ። ግን ብዛዕባ ወዲ ኣምላኽ ኣብ ብሉይ ኪዳን የለን ማለት ኣይኮነን። ብዙሕ ጥቕስታት ክምጽእ ይከኣል እዩ። ሰብ ብተፈጥሮ ብዙሕ ሕቶ ኣለዎ። እቲ ሓቂ ግን መን እዩ? እግዚኣብሔር ኣምላኽ ባዕሉ እዩ። ሓቂ ክገልጸልና ክንድቲ ተጸጋዕናዮ፣ ክንድቲ ዝሓተትናዮ፣ ክንድቲ ዝለመንናዮ እግዚኣብሔር ኣምላኽ ክምልሰልና እሙን እዩ። ስለዚ ኣብዚ ደው ኢሉ ሓውና ክዛረብ ከሎ፣ ክምህረና ከሎ ኩሉ ገሊጽልና ማለት ኣይኮነን። ሎሚ ድሕሪ ባይታ ክትሕዘና ዝኽእል ቁሩብ ኣንፈት እዩ ትሒዝና። ኣብ ቤትና ኸይድና ድማ ብዙሕ ክንመሃር፣ ብዙሕ ከነጽንዖ መሰረት ዘትሕዘና መበገሲ ዝኾነና እዩ እሞኒ ተኸታታሊ ትምህርቲ እዩ። ሎሚ ኢና ጀሚርና። እንተኽኢሉ ዘን ድመጻ ክልተ ሰንበት የሕጽር ሕጽር ኣቢሉ ክውድኣልና እዩ ነጊርና እዩ። ሸሞንተ ሴሽን ዝወደአ ትምህርቲ እዩ። ንዓ እንደገና ኮንሶሊዴት ገይሩ የሕጽር ኣቢሉ እዩ ብሰለስተ ሰንበት ክዛረብ ደልዩ። ምክንያቱም ረቡዕ ረቡዕ ብዙሕ ሰብ ስለ ደይመጽእ እቲ ዝሓለፈ 2 ዓመት ዝተምሃረና ሸሞንተ ረቡዕ ሒደት ሰባት እዮም ተማሂሮም። ኣብዛ ሕጂ ድማ ሰንበት ሰንበት ዝገበርናያ ጎይታ ባርኮ ኣዳልዋ ኣቢሉ ከም ስብከት ከይኮነስ ከም ትምህርቲ ገሩ የምጻልና እሞኒ ተዳሊና ንምጻእ። እንድሕሪ ጀሚርናዮ ከነቋርጾ የብልናን። መሰረት እዩ ድህበና፣ መበገሲ እዩ ድኾነና። እቲ ሕቶ ግን መወዳእታ የብሉን። ኣንፈትና እንታይ እዩ? ብሓቂ ዝደሓንናሉ ጎይታ ኢየሱስ ክርስቶስ ኣምላኽን ሰብን፣ ፍጹም ሰብን ፍጹም ኣምላኽን ምዃኑ መሰረት ዘትሕዘና ጥቕስታት ሒዝና ንኽንከይድ እዩ። ካልእ ኣይኮነን። በዚ መሰረት ድማ ንርእስና ንድሕነትና ደው ዘብለና፣ ንኻልኦት እውን ሕቶ ንኽንምልስ፣ ንኻልኦት እውን ምድሓን ንኽንከውን ጎይታ ክጥቀመልና ስለ ዝኾነ እግዚኣብሔር ኣምላኽ ይባረኩም። ጎይታ ኣብዚሑ ብርኽ የብልካ ፍትዊ። ብዙሕ እዩ ዝፅዕር ዘሎ፣ ኣብ ስራሕ እዩ። At the same time ግዜ ወሲዱ ድማ ክዳሎ ክንዲ ምንታይ ግዜ ከም ዝወስደሉ ክትግምቱ ትኽእሉ ኢኹም እሞኒ ጸጋ ይብዝሓልካ ጥራሕ ክብሎ ዝደሊ። ጸጋ ይብዝሓሉ። እስከ ኩላኹም ሓንሳብ ብድድ በሉ እሞኒ እግዚኣብሔር ኣምላኽ ይባርኽካ ክንብሎ። ቀሊል ኣይኮነን። ሓደ ትምህርቲ ንምድላው ክንደይ ግዜ ከም ዝወስድ ምናልባት እቶም ተዳልዉ ሰባት ትፈልጥዎ ኢኹም። ነዊሕ ግዜ እዩ ዝወስድ። ስብከት ይምህረና፣ at the same time ድማ ጥልቕ ዝበለ መሰረታዊ ዝኾነ ትምህርቲ ክንፈልጥ ግዜ ወሲዱ ነዚ ስለ ዝገበረ እግዚኣብሔር ኣምላኽ ይባረኽካ። ካብዚ ንላዕሊ ጸጋ ይወስኽካ። ኣገልግሎት ጾር ኣይኮነን። ኣገልግሎት ግን ምላሽ ፍቕሪ እዩ። ክንዲ ምንታይ ጎይታ ከም ዝተንከፈካ፣ ኣብ ውሽጥኻ ዘሎ ጸጋ ድማ ንኽወጽእ፣ ንኻልኦትን በረኸት ክኸውን ካብዚ ንላዕሊ እግዚኣብሔር ኣምላኽ ይባረኽካ። እቲ እስኻ ትጽዕሮ ጻዕሪ ከንቱ ከም ዘይኮነ ኣብ ቤትካ ድማ እግዚኣብሔር ኣምላኽ በረኸቱ የብዝሕ። ሓዳርካ ይባርኽ፣ ደቅኻ ይባረኹ፣ ዘመንካ ኩሉ እግዚኣብሔር ኣምላኽ ይባርኮ። ንኻልኦት ትትክእ፣ ወለዶ ትትክእ ሰብ ይግበርካ። እግዚኣብሔር ኣምላኽ ይባርኽካ። ተሰማሚዕና ባረኽናካ። ክብሪ ንኣምላኽ ይኹን። እግዚኣብሔር ኣምላኽ ይባረኽኩም ንኹልኹም። ግዜኹም ዓዲግኩም ንእግዚኣብሔር ከተኽብሩ፣ ከተመስግኑ፣ እግዚኣብሔር ብምሕረቱ ከም ዝተንከፈኩም ተረዲኡኩም ንእግዚኣብሔር ምላሽ ንምሃብ ንኽትሰግዱ እዛ ሰዓት እዚኣ ድማ ወፊኹም ስለ ዝመጻእኩም ካብዚ ንላዕሊ ሓይሊ ይሃብኩም፣ ጸጋ የብዝሓልኩም። ምድሓንኩም ትዕቅብሉ ናይ እግዚኣብሔር መሰረት ዘለዎ ትምህርቲ ንኽትፈልጡ፣ ምሒር ንእግዚኣብሔር ክትፈልጡ፣ ምሒር እቲ ዝደሓንኩምሉ ምኽንያት ክትፈልጡ፣ ናይ ዘለኣለም ህይወት ንከንቱ ከም ዘይተቐበልኩሞ ምስ እግዚኣብሔር ድማ ሕብረት ክትገብሩ፣ ምስ ኣሕዋቱን ሕብረት ክትገብሩ እዚ ጸጋ እዚ ይብዝሓልኩም። እግዚኣብሔር ኣምላኽ የፍቅረኩም እዩ። ፍቕሪ ኣምላኽ ይብዝሓልኩም። ናይ ኢየሱስ ክርስቶስ ጸጋን ሓልዮትን ይብዝሓልኩም። ናይ መንፈስ ቅዱስ ሕብረትን ሓድነትን ድማ ምስ ኩላህና ይኹን። ወዲእና ኣለና። እግዚኣብሔር ኣምላኽ ይባረኩም። ተባረኹ።